ኦኬ፣ ጽቡቕ። ዘካርያስ። ጽቡቕ። ኣነስ እንታይ እየ ከብርህ ደልየ መስለካ፣ ካብ ስምዒት ወጻኢ ኮይና እንተተዛረብና ጽቡቕ እንዲ። ኩሉ ግዜ ኣቦታትና ክምስሉስ፣ መን የርድእ ዝቐበረ፣ መን ይንገር ዝነበረ እንዲ ዝበሃል። ሓደ ሰብ ኣብኡ ነይረ ኢሉ ነቲ ዝነበሮ ክገልጽ ከሎ ኣይንኽለፎ። ካልኣይ ነገር ታሪኽ ኩሉ ግዜ ከምቲ ንሕና ንደልዮ ሓንሳእ ዘካርያስ፣ ከምቲ ዝነበሮ። ሓንሳእ ዘካርያስ፣ ኣብ ሕቶ እቶ። ጽናሓኒ ሓንሳእ፣ ኣብ ላይን እትየካ ዘለኹ መን ኢኻ? ኣነ ሰልጠነ እየ። ሰልጠነ፣ እታ ኮምፒውተርካ ዶ ሚዩት ትገብራ? ሕራይ። ንጽበየካ ኣለና ስጋዕ ትገብራ። እሺ፣ እሺ፣ ይገብራ ኣለኹ። ፕሊስ፣ ኮምፒውተር ሚዩት ምግባር ክንድዚ ይውዳኣልካን እዩ። ናት። ያ። ኣነ ሓይላ ዕጸዋ በሎ እሞ ንሰልጠነ በቲ ሓደ ክእቱ። ባዕሉ ነዚኣ ክዓጽዋ ክእል እዩ ሰልጠነ። ኦኬ። ሰልጠነ ሚዩት ግበሮ እቲ ኮምፒውተር ፕሊስ። ሄሎ። ኦኬ፣ የላ። ሓንሳእ ጸበ ሰልጠነ። ዘካርያስ፣ ኣብቲ ሕቶ እቶ፣ ሓንሳእ ጽንዓኒ ዘካርያስ ፕሊስ። ደጋጊምኩም፣ ደጋጊምኩም፣ ደጋጊምኩም ነቲ ነገራት 10 ሳዕ እንዳደጋገምኩም ንውሕዴት ኣይትምለስዎ። ኣብቲ ህሉው ዘሎ ኩነታት ኩሉ ሰሚዕናዮ እንዲና። ኣይደጋገምናዮን። ኣብ ህሉው ኩነታት እኮ እየ ክኸይድ ደልየ። ሕራይ። ተዛርበና ስለ ዝኾንካ ዛርበና። ኣነ እኮ እሱ ዝገልጽ ስለ ዘሎ፣ እቲ ታሪኽሲ ኣነ ዝፈልጦ ብወገነይ ከኣ ቁሩብ ከጸባብቐሉ ድየ፣ ዋላ ክውስኸሉ ድየ፣ ዋላ ከጉድለሉ ድየ? ምኽንያቱ እቲ ኩነታት ኣብታ ሽሙ ክኸይድ የብሉን። ታሪኽ ናይ ተጋድሎ ሓርነት ኤርትራ ታሪኽ ህዝቢ ኤርትራ እዩ። እዚ ክንፈልጦ ኣለና ቀዳማይ ነገር። ኣካል ናይቲ ታሪኽ ናህና ታሪኽ እዩ። እቲ ዝነበረ ጉድለት እንታይ እዩ? እቲ ዝነበረ ጅግንነት ከ እንታይ እዩ? ኣመዓራሪ ቢልና ኩልና ተሓጋጊዝና እንድሕር ዘይገሊጽናዮ፣ ኣብ ዘየድሊ ስምዒታዊ ዘእትወና ዘሎ ነው። ጀጋኑ መሪሕነት ናይ ተጋድሎ ሓርነት ኤርትራ ነይሮም ዶ? እወ ነይሮም። በዓል ረመዳን ሙሳ ውግኣት ተሰኪሞም ካብ ማእከል ድፋዓት ክወጹ ከለዉ፣ ተጋደልቲ ካላሽኖም መንጢሎም ክዋግኡ ከለዉ ማዕረ ተጋዳላይ ኮይኖም ጀጋኑ እዮም። ጅግንነቶም ከኣ ንፈልጦ ኢና። ነይሮም ከኣ መራሕቲ ሓይልታት ከኣ ሰብ እንዳተዋግኦ ከሎ ከኣ ብድሕሪት ኣብ ቁጥቋጥ ተሓቢኦም ዝውዕሉ ከኣ ነይሮም። እዚ ማንም ተጋዳላይ ዝፈልጦ እንድዩ። ግን ንኹሉ ብሓደ ታሽሙ ኣይኮንካን ተብሎ። ኣብ ኩሉ ኣሎ። ኣብ ተጋድሎ ሓርነት ኤርትራ ኣሎ፣ ኣብቲ ሓደ ኣሎ፣ ኣብቲ ሓደ ክበዝሕ ይኽእል፣ ኣብቲ ሓደ ክውሕድ ይኽእል። ስለዚ እቲ ታሽሙ ከም ታሽሙ ገርና ኣይንሰዶ። ምኽንያቱ ኣብቲ መሪሕነት ድኻም ነይሩ። ማንም ተጋዳላይ ናይ ተጋድሎ ሓርነት ኤርትራ ዝፈልጦ እዩ። ብቕዓት ዘይብሎም ሰባት ምድቡ ስለ ዝነበሩ እዩ ከማን ሓደ ዝኹሉ ብኸምዚ ደረጃ ዝወደቐ። ጀጋኑ ከኣ ነይሮም። ክንደይ ጀጋኑ መራሕ በጠሎንታት ከኣ ነይሮም። ንሶም እዮም ከማን ኣብቲ ደረጃ ኣብጺሖምና። ሕጂ እንታይ ክብል ደልየ ግን ኣብቲ ናይ ኣወዳድባ ጉዳይሲ እቲ መሪሕነት ክውደብ ከሎ ብቕዓት ዘለዎ፣ ኣነ መን ሽሙ፣ ወዲ ስዩም ወዲ ቀሺ ሃይለ ኣሎ፣ ካብ ስዊድን ክድውለልካ ክእል እዩ፣ ምሳይ ኣብ ሓንቲ ሓይሊ ነይሩ። ኣብ ናይ ዓዲ ያዕቆብ ውግእ ከነብጽሕ ኢልና፣ ቆታ ክንከይድ ከለና፣ ውግኣት ከነብጽሕ ክንምለስ ከለና፣ እቲ መራሕ ሓይሊ ኮይኑ፣ ምክትል መራሕ ሓይሊ ኮይኑ ነቲ ውግእ ከካይድ ዝግብኡ ቆጣ ተሓቢኡ ጸኒሕና። እዚ ባዕሉ ሕጂ ክዛረብ ይኽእል እዩ ስዩም። ስዩም ረኽበ ይራኸበኒ ምሳይ ግዲ ይብልካን። ሕጂ መዓት መራሕቲ ሓይልታት ነይሮም ብቕዓት ዘይብሎም ኣብቲ ቦታ ዘእተዎም ነቲ ውግእ ከኣ የበላሽዎ ነይሮም። እቲ ተጋዳላይ ባዕሉ ነብሱ ሰራሪዑ ይዋጋእ ነይሩ። እዚ ንጹር እዩ፣ ዋላ ሓንቲ። ካብ ምንታይ ተበገሱ ይመስለካ ዘካርያስ፣ ንብቕዓት ዘይብሎም ኣብ መሪሕነት ዘምጽኦም እቶም? ምኽንያቱ ከምጽዎም ከለዉ እንታይ ገብርዎም ነይሮም መስለካ? ትም ኢሎም ብቕዓት ዘይብሎም ትም ኢሎም ኣምጺኦም ይምድብዎም ነይሮም። ተረዲእካ? መራሕቲ መስርዕ ሓይሊ ዳኣልዩ እናሃለዉ ከለዉ ንዓቶም ኣብ ታሕቲ ይገብሮም፣ ነቲ መራሕ ሓይሊ ከኣ እንታይ ክብሎ። ሕጂ እቲ ዘይምስምማዕ እቲ ነይሩ፣ እቲ ኣብቲ ኣመዳድባ ጸገማት ነይሩ። እዚ ግን ነቲ ኩሉ ውድብ ዝምልከት ኣይኮነን። እቲ ውድብ ዓቢ ታሪኽ ዘለዎ ውድብ እዩ። መዓት ጅግንነት ርኢና ኢና። በዓል እስማዒል ቦር ሱዳን ኣብ ሰንዓፈ ተጋደልቲ ከውጽኡ እዮም ተሰዊኦም ኣብ ማእከል ሰንዓፈ። መራሕ ሓይሊ ይብሽ ተጋዳላይ ከይውጋእ ከይተርፍ ኢሉ ከውጽእ እዩ ተሰዊኡ። መዓት ጀጋኑ ከኣ ነይሮም። ስለዚ ብሓደ ጎኒ ጥራይ ንረኣዮ እየ ዝብል ዘለኹ ኣነ እቲ ታሪኽ። ኦኬ፣ ያ፣ ግርም። ብዙሕ ጅግንነት ተሰሪሑ እዩ። ብሓደ ጎኒ ቁንጭር ኣቢልካ ኣለካ፣ ምሽ ከምዚ ፕሮፓጋንዳ ዝህብዎ ትም ኢልካ ዓማ ከምዚኣ ነይራ፣ ከምዚ ዘይኮነስ ክንደይ ጀጋኑ ከኣ ሓሊፎም፣ ክንደይ ጀጋኑ ከኣ ታሪኽ ሰሪሖም ከይዶም እዮም። እዚኢታት ኣብ ግምት ኣእቲና፣ ግን እሱ እታ ዝነበራ እዩ ዝገልጽ ዘሎ፣ ኣነ ይቃወሞን እየ። እታ ዝነበራ፣ እታ ዝረኣያ ገልጽ ኣሎ፣ ዕድል ንሃቦ፣ ገልጽ ኣሎ። ዕድል ዝኸልከሎ ሰብ እኮ የለን፣ ይዛረብ ኣሎ እንድዩ። ኖ፣ ኖ። ንዓይ ኢኻ ትውንጅለኒ ዘለኻ ዘካርያስ፣ ዕድል ሃቦ ትብለና። ዕድል ዝኸልከሎ ሰብ የለን፣ ይዛረብ ኣሎ። ኖ፣ ኖ፣ ኖ። ከምዚ ኣለካ ምሽ ሕጂ ከምዚ ነቲ ታሪኽ ኣባላሽዎ ኣለካ ዶ ገለመለ ኢልካ ንሓደ ክትኮልፎ ኢልካ እንታይ ድፈልጣ ዘረባ ኣሎ። የስ፣ ንሳቶም ከዓ በቲ ዝፈልጡ ከዓ ክእርምዎ ክብሉ ኣለዉ። ናይ ግድን ኣይኮነን ኩሉ ሰብ ምስ ኣብርሃም ማንጁስ ክሰማማዕ። ንሱ ዝረኣዮ፣ እስኻ ዝረኣኻዮ፣ እቲ ሓደ ዝረኣዮ ዝተፈላለየ እዩ። ንሳቶም ከዓ ትጋገ ኣለኻ ክብልዎ፣ እስኻ ሓድሽ ሕጂ ሓሳብ ተምፅእ ኣለኻ። እቲ ሓቂ ቀስ እንዳበለ እንዳበሰለ ዝኸይድ። ፅቡቕ፣ ምናኡ እኮ ክመፅእ ዘልየ እሞ ሕጂ እቲ ሓቂ ክበስል ሲ በቢ ዘለናያ ፊድባክ ንሃብ እየ ዝብል ዘለኹ። ኤግዛክትሊ፣ ምኸው ኢና ዘለና እኮ ንስጋ ሕጂ ዘካርያስ። እቲ ከዓ ገልጮም ሓድሽ ወልደ ገርግሽ ነተን ኣውቶቡሳት ከውፅእ ከሎ ምስ ጀግና ሓመድ ቅድኡ ክልቲኦም፣ ቅድሚ ሕጂ እውን ገሊፀ ነይረ፣ ኣብ ኣስመራ ዝተሰውኡ እዮም ነተን ኣውቶቡሳት ከውፅእ ከለዉ። ኣነ ድሓር ዝተሰውኦ ይመስለኒ ነይሩ፣ ፅቡቅ ኣሎ ንስኻትኩም። ክልቲኦም፣ ክልቲኦም ጀጋኑ ሓድሽ ወልደ ገርግሽን ሓመድ ቅድኡን ነተን ኣውቶቡስ ከውፅኡ ከለዉ ተሰዊኦም። ክልቲኦም ከዓ ነቲ ናይ ሽመጃና ውግእ ናይ ራያ ዝመርሕዎ ነበሩ ከዓ ንሳቶም እዮም። ረመዳን ኦኬ። ሙሳ ምሶም። Very good. ጀጋኑና እዮም፣ ናይ ብሓቂ ጀጋኑና እዮም። Alright, thank you ዘካርያስ። ኦኬ። ሰልጠነ፣ ነዊሕ ግዜ ከመይ ትኸውን? የቐንየለይ። ብሓቂ ነዊሕ፣ ናይ ብሓቂ ነዊሕ። ኣነ ብዙሕ ግዜ ፈቲነ ግን ኣብዩኒ ንምእታው። ላላ ኣብቲ መሰንጀር እውን ኣይረኣኻያን ትኸውን እምበር ሰደልካ ነይረ። ጥዕናኻ ከመይ ኣለኻ ንምዃኑ? ብኤኒወይ ጽቡቕ ኣለኹ ሕጂ፣ ደሓን ይሓይሽ፣ ጽቡቕ ኦኬ። ኣለኹ። Alright, go ahead እምበኣር ሕቶ ርእይቶ እንተልዩካ። ኦኬ፣ ጽቡቕ። እቲ ዝያዳ ተካይዶ ዘለኻ ክትዓት ናይ ብሓቂ ዋላ ምምጓስ ግቡእኻ እዩ ዋላ እንተበልኩ ክምጉሰካ ከማን ይፍቱ። ወዲቑ እንዳወደቐ እንዲ ካብ ጅባይ። ሃሎ? በዚሑስ ካብ ጅባይ እንዳወደቐ። እዋ ሓቅኻ ገና ከማን ኣክቦ ገለ ጌርካ በጃኻ ኣይተውድቆ። እቲ ዘገርመኒ ዘሎ እስኪ፣ እቲ ዘገርም ሓደ፣ ኣብዚ ክቐርብ እንከሎ ከምዚ ሕጂ እኳ መጠረስታ ዘካርያስ ዝበሎ፣ ነፍሲ ወከፍ ሰብ ነታ ናቱ ዓቕምን ነታ ናቱ ውዕለትን ነታ ናቱ ኣረኣያን እዩ ዝገልጽ። ጽቡቕ። ወንሳ ኢኻ እታ መዐቀኒ ኢና። ኣንለስ ንጀብሃ ኣይፈልጣን እዩ ከማን ኣብርሃም። ጀብሃ ክብል እንከሎ እስኪ ብሓፈሽኡ ነቲ መጸውዒ ደኣ እምበር ነታ ብርጌድ ወይ ነታ በጠሎኒ 44 እዩ ዝፈልጥ። በዚኣ መዐቀኒ እዚኣ እዩ ከማን ዝዕቅና ንጀብሃ። ስለዚ ንጀብሃ ክገልጻ እንከሎ ጀብሃ ነይሩ መራሕቲ ጀብሃ ገለ እንተበለ ነፍሲ ወከፍ ሰብ ክዛረብ ናቱ መሰል ንሓልወሉ። ኣነ ኣብቲ ብኣምሆይ ዝተባህለ ባህላ ምናልባት ገለ ከእርመሉ ይፈቱ። ምናልባት እንድሕሪት ክምለስ ደኣ ከይከውን እምበር ኣብታ ናይ ባረንቱ ትብል ኣብኣ ሽወያ ኣብኣ ገለ ጌጋታት ነይረን ኮይነን ተሰሚዐና ናብኣ ስለ ዝነበርኩ። ኣጋጣሚ ኣወለን ተን በጠሎንታት ትሽዓተ ዝበለን ሸውዓተ እየን። ድሓር ሓደ ሸሞንተ ኢሉ ኣሪምወን ነይሩ፣ ግን ኣይኮነን ሸውዓተ እየን። ብንጹር ሰለስተ በጠሎንታት ብወገን ማሻውር ሒዘን ንፎርተን ድፋዕ ጥልያንን ዝከላኸላ ወይ ዝከታተላ 869 ብሳላሕ ኣቡበከር ትምራሕ፣ 676 ብረመዳን ሙሳ ትምራሕ፣ 363 ብዑመር ጎቢጥ ወይ ከማን ኣሽመላሽ ብተግባር ዝመርሓ ዝነበረት እዋን። እዚአን በቲ ወገን እቲ ነይረን ካብ ድፋዕ ናይ ፎርቶ መእተዊ ጀሚርካ ክሳብ ናይ መሻውርን ድፋዕ ጥልያን ዝነበረ ቦታ እዚ ሒዘን ነይረን ከም ሰለስተ በጠሎኒ። ሰለስተ በጠሎኒ ከዓኒ 262 ዓብዪ ዱታ ክሳብ ንእሽተይ ዱታ፣ 149፣ 977፣ 262 ካብሊ ዝመርሓ፣ ሳልሕ ዳውድ እዩ መራሒኣ፣ ግን ስለ ዘይነበረ ካብሊ ይመርሓ ነይሩ ኣብቲ እዋን እቲ ከም ምክትል። 149 ከዓ ዲና እዩ መራሒኣ፣ ግን ኣብቲ እዋን እቲ ኣይነበረን፣ ተስፋይ ካሕሳይ ይመርሓ ነይሩ። 977 ከዓ ዳውድ ዑስማን ዝበሃል፣ እዚኦም ሰለስተ ዝመርሕወን። እዚ ድፋዕ እዚ ካብ ዓብዪ ዱታ ጀሚርካ ክሳብ ናይ ኣሊሻ እግሪ ወይ ከዓ ቆሪፅካ ናይ መንገዲ ባረንቱ ኣቑርደት ዘእቱ ንላዕሊ ማለት እዩ። ኣብዚ ቦታ እዚ ሒዘን ነይረን ማለት እዩ። እታ በጠሎኒ ናይ ኣብርሃም 444 ብድንጉስ ኣረይ ትምራሕ። ብተግባር ናይ ማሊሻ በጠሎኒ ኢልና ኢና ንፅውዓ ነርና። ግን ከምቲ ኣብርሃም ጅግንነቱ ወይ ጅግንነት ናይታ በጠሎኒ ከማን ዝገለጾ፣ እታ ሓይሊ ተሳቲፋ ነይራ። እተን ካልኦት ሓይልታት ግን ብረት ምምላስን ስንቂ ምምላስን ካሊእ ሸነኻትን እየን ተሳቲፈን ነይረን። እንፈልጣ እታ ሓይሊ ናቶም ጥራይ እያ ማለት እዩ፣ እታ ናይ ኣብርሃም። ስለዚ እዚ እቲ በጠሎንታት እዚአን እየን፣ እተን ሸውዓተ በጠሎን እዩ። ካብኡ ንላዕሊ ነይረን ዝብለን እንተልዩ፣ ባዕሉ ክፅውዐን ይኽእል እዩ። ኣብርሃም ግን በዚኣ ተራዳዲእና ንሳተንን ኮይነን ይስምዓኒ ማለት እዩ። Alright. ካልኣይ እቲ ኣብ 262 ጉዳይ ካብሊ ይዝረብ ነይሩ ማለት እዩ። ጉዳይ ካብሊ ናይ ብሓቂ ኣነ ምስኡ ከም ሓኪም በጠሎኒ ኮይነ ስለ ዝሰራሕኩ ብሓንሳእ ነርና እታ በጠሎኒ ማለት እዩ። 262 ናይ ብሓቂ ኣብ ውሽጢ ተጋድሎ ሓይንትራ ናይ ሳበ መሳርሒ ወይ ናይ ሳበ ካድር እዩ ነይሩ። ብተግባር ነታ በጠሎኒ ካብቶም ዝኸፍአ ሸነኻት ዘጋጠሞም ምናልባት ይህልው ዶ ይህልውን ክሳብ ሕጂ ዘይፈልጦም በዓል ተስፋ ሚካኤል፣ በዓል ኣብርሃም ዓዲ ቢደል ዝበሃሉ ብዝለዓለ ደረጃ ከዓ እቲ ዓይኑ ዓዊሩ ዝበሎ ተስፋይ ስብሓት እዩ። ምናልባት ኣብ ፈረንሳ ኣሎ ሕጂ። ነቲ ካብቲ ዝገብርዎ ዝነበሩ ዝያዳ ንምጥፋእ ነቶም ብርቱዓትን ተዋጋእትን ተባሂሎም ዝግለጹ ናይ ጀብሃ ናይ ብሓቂ ካብሊ ዓብዪ ግደ ተፃዊቱ እዩ። ኣብ ህጁም ናይ ባረንቱ ኣብ ተመክሮ ናይ ተጋድሎ ሓይንትራ ቅድሚኡ ዘይረኣናዮ ብመልማል ዝበሃል ኣፀዋውዓ መልማል ወይ ከዓኒ ምሩፃት ዓይነት ተጋደልቲ ኣብ ቀዳማይ ህጁም ምእታው ዝተገብረ ስጉምቲ እዛ ዝለዓለ ጌጋታት ዓብዪ መስዋእትን ዓብዪ ጉድለት ናይ ኣተኣላልያና ዝተገብረሉ ስጉምቲ ነይሩ ክበሃል ይከኣል። እዚ ኸማን ናይ በዓል ካብሊ ኢድ ዝነበሮ እዩ። ብደረጃ እቲ መሪሕነት ክገልጾ እንከሎ ኣብርሃም፣ ኣነ እውን ከም ናቱ ኣገላልጻ ክገልጽ እንተኾይነ፣ ከመይ ነይሩ ኣመራርሓና ንዝብል እንተኾይኑ፣ ናይ ብሓቂ ዘይሳይንሳዊ ኣመራርሓ ነይሩ ክብሎ ክእል ማለት እዩ። እቲ ውግእ ብማዕዶ ኮንካ ልክዕ ከም ዘለ ጨራሩ ወንጭፍካ ኣለ እንድሕር ርሑቕ ኮንካ ዘይተርክቦ ከምኡ ዓይነት ኣገባብ ውግእ ነይሩ። ንሳቶም ኣብ ሕለ ሰውራ ምናልባት እቶም ኩሎም ዝዛረቡ ዘለዉ ብዛዕባ ባረንቱ ዝፈልጡ ንሕለ ሰውራ ፈልጥዋ እዮም። ንባረንቱ ከዓ ኣብኡ ኮንካ ክትመርሓ ይከኣል ዶ ነይሩ ዝብል ኣገላልጻ ባዕሎም ክምልስዋ እንተፈተኑ ዝሓሸ እዩ። እቲ መሪሕነት ግን ካብ ቶቲል ጀሚርካ ኣብ መጀመርታ ህጁም ወርሒ 2 ዕለት 23 ይመስለኒ ናይ ወርሒ 1 ዕለት 10 ወርሒ 1 12/78 ዝተገብረ ህጁም ናይ ብሓቂ እታ ቀዳመይቲ ህጁም ተባሂሉ ዝግለጽ ክሳብ ቶቲል ነይርዋ ከማን ኣብቲ ሕለ ሰውራ ማለት እዩ። ብደረጃ ሰውራ ባይቶ ክትገልጽ ተኮይንካ ተስፋይ ተኽለው ነይርዋ፣ ማሕሙድ ተምሳሕ ነይርዋ፣ ሓምድ ማሕሙድ ነይርዋ፣ መሓመድ ሓሰብ ነይርዋ። ብዙሓት ኣባላት ሰውራ ባይቶ ዝነበርዎ እዩ፣ ግን ናይ ሙኒኮሎ ውግእ እዮም ዝከታተሉ ነይሮም፣ ወይ ከማን ናይ ከሻፋ ዓይነት ኢልና እንጽውዖ ብኡ እዩ ዝኸይድ ነይሩ እቲ ውግእ ማለት እዩ። እቲ ሓደ ካብቶም ውፉያትን ናይ ብሓቂ ኸዓ ጅግና ተባሂሉ ዝግለጽ፣ ዋላ እውን ብጅግንነት ከማን ዝተሰወአ ካብኣቶም ካብዞም ኣባላት ኣርካን እድሪስ ረመዳን ነይሩ ማለት እዩ። ንሱ ካብታ መጀመርታ ክሳብ እታ ተሰዋኣላ ዕለት ብጅግንነት ይመርሕ ነይሩ፣ እቲ ቅድመ ግንባር ኮይኑ ሰራዊት ኣብኣ ኸዓ ተሰዊኡ ማለት እዩ። ስለዚ መሪሕነትና ብቅኑዕ ኣገባብ ይመርሑና ኣይነበሩ ንዝበሎ ዝገለጸ ኣነ ይሰማማዓሉ እየ ማለት እዩ። ብንጹር ከዓ ብኻልኣይ በቲ ካሊእ መልክዑ ከዓ ንጀብሃ ክንገልጻ እንከለና ጀብሃ እስኪ ናይ ኩሉ ግንባራት ጠርኒፋ ዝነበረት ውድብ እያ። ካብ እኽዋን ኣልሙስሊሚን ጀሚርካ ክሳብ በዓስ ጀሚርካ ክሳብ ሌበር ፓርቲ ኣኪብካ ካልኦት እውን ሓይልታት ኣኪባ ትኸይድ ዝነበረት ውድብ ስለ ዝኾነት እቲ ኩሉ ዝተረኣየ ናይ ሃይማኖት ዶ ናይ ወገን ዶ ናይ ጅግንነት ናይ ድኽመት ዝበሃል ኩሉ ንዓኣ ዝምልከት እዩ። ስለዚ ነታ ጀብሃ ብደረጃ እስላምን ክርስትያንን ገይሩ ዝገለጻ ወዲ ዓንተር እዚኣ ጌጋ እያ። ከምኡ ዓይነት ኣብርሃም ኣይኮነን ዘስምዕ ዘሎ፣ ድኽመት ነይሩ ንኽብል እዩ። እዚ ከዓ ምስ ዓቕምታቱ ኣነ ይቕበሎ እየ ማለት እዩ። እቲ ናይ እስላምን ክርስትያንን ኣይነበረን እንተልካ ነይራ እምበር ጅብዓስ ነይሮምና እንዲዮም፣ እኽዋን ሙስሊሚስ ነይሮምና እንዲዮም። እዚኦም ኣብቶም ክርስትያን ምጥፋእ ግደ ነይርዎም ዶ ኣይነበሮምን? እዚ ንኻሊእ ኣናሊስ ክገልጽ ስለ ዝኽእል ናብ ካሊእ ከይንኸይድ ንግደፎ ማለት እዩ። ናብ ናይ ኣብርሃም ንእቱ። እዚ እቲ ዝያዳ ክብሎ ዝደሊ፣ ግን ብሓፈሻ ኣብርሃም ዝገልጾ ዘሎ ናቱ ርእይቶ ጌርና እንተወሲድናያ ኩላትና ክንሰማማዕ ንኽእል ኢና። ናይ ጀብሃ ርእይቶ ክብል እንከሎ ኣካል ናይ ጀብሃ ስለ ዝነበረ ከም ውልቀ ሰብ ከኣ፣ ከም ውልቀ ሰብ ዝህቦ ዘሎ ርእይቶ ብኣ ክንመዝና ዝያዳ ከተሓሳስብ ይፈቱ። Thank you very much ሰልጠነ። Very good. Thank you. ኣብ ላይን ዘለኻ መን ክብል? ካልእ ሰብ ክትእቱ ትኽእል ተኾንካ ክትእቱ ትኽእል ኢኻ። ኣነ ተኽለ እየ ግን። ኖ፣ ንዓኻ መወዳእታ ገይረ ኣብ ካልእና ክንኣቱ ኢና። ሓጻር መወዳእታ። እዛ ናይ ጀብሃ ኣብዚኣ ክንዓጽዋ ኢና ሕጂ። ሰልጠነ ዝገለጾ ቀዳማይ ኣብታ ናይ ዘካርያስ ትመስል። ዘካርያስ ታሪኽ ከምቲ ንደልዮ ጥራሕ ክኸውን ኣይክእልን ዝበሎ ምስ ዘካርያስ ይሰማማዕ። ኦኬ። ኣብ ናይ ሰልጠነ ረሲዐዮ ዝነበርኩ ኣብታ ሕለብ ሰውራ ዝበላ እዞም ኩሎም መራሕቲ እንድሕር ነይሮም፣ ኣብቲ ድፋዕ ናይ ባሮንቱ ይመጹ ይነበሩ። ቁጽሪ ሓደ ከም ሰልጠነ ብጣዕሚ ዝገለጻ ዝረሳዕክዋ ኣብ ህጁም ቀዳማይ ኣዋጺኻ እቶም ጀጋኑ ዝበሃሉ እዮም ኣብኣ ተሪፎም። ፈንጂታት ኣይተጸርየን፣ ዝተጸንዐ ኣይነበረን፣ ኣእትዮሞም እቶም ገዳይም ዝበሃሉ ተሪፎም። The same እታ ካልኣይቲ ህጁም። ኣብታ ናይ ወዲ ዓንተር ተዛረብኩ ቁሩብ ስክፍታ ከይትገብር ከይትኹርየና። ወዲ ዓንተር ኩሉ ግዜ ዝኾነ ካብቲ መሪሕነት ናይ ምስልምና ሽም እንተ ዘለዎ እንድሕር ተንኪፍካሉ ብጣዕሚ ጻዕጻዕ እዩ ዝብል። እዚ ከቋርጾ ኣለዎ። ጀብሃ ናይ ኩላትና እያ ነይራ። ናይ ኣስላምና፣ ናይ ክርስትያንና፣ ናይ ኤቭሪባዲ። ጀብሃ ንኩላትና ትውክለና ነይራ። The same thing ሰምዖም ካብዞም ናይ ጀብሃ ዋላ ናይ ሻዕብያ ዝኾነ ነገር እንድሕር ተንኪፍካሎም ጻዕጻዕ ይብሉ። እታ ታሪኽ እታ ኣብኣ ዘላ እያ። ስለዚ ኣብርሃም ሓንቲ ነገር ብዛዕባ ናይ ምስልምና ናይ ክርስትና ኣይተዛረበን። ዑቕባይ ገሊጽዎ፣ ኩሎም ገሊጾሞ። ኣብቲ ናይ ስጋ ምሕራድ፣ የስ፣ እቶም ኣስላም ክርስትያናይ ዝሓረዱ ክበልዑ ኣይነበሩን። ግን እቲ መሪሕነት ኣይምሃሮም። እንታይ ይገብር ነይሩ እቲ መሪሕነት? ደቂሱ ነይሩ፣ you know? ስለዚ ኣብኣ ቁሩብ ተኣሽሙ ክደሊ። እዚኣ ክመልሰካ ሕጂ ተኽለ፣ ኣብርሃም እንታይ ኢሉ? ብዛዕባ እድሪስ ዓብደላ ክትሓቶ ከለኹ እንታይ ኢሉ መሊሱ? እንተ ደኣ ሰምዕዋ ነይርኩም ኮንኩም። ጭው ዝበለ ዳሕርሓሪ ንደቂ ከበሳ ክርስትያን ከጥፍሕ እዩ ክብል ዝነበረ ሰብ ኢልዎ። ንመን ከምኡ ኢልዎ? ንዓብደላ? እወ። ኣነ እውን እዚኣ ሓንሳእ እሞ ደሓን፣ እዚኣ ምስ መለሰ እቶም ካልኦት ከኣ ጌጋ ዝብሉ ከኣ ክመጹ ናይ ግድን እዩ። ስለዚ ኣይተዛረበን ኣይትበል፣ ተዛሪብዋ እዩ፣ እዛ ቃል እዚኣ ኣውጺእዋ እየ ዝብለካ ዘለኹ ኣነ። እሳት ኢሉ ክኸውን ይኽእል እዩ፣ ግን ኣብቲ ናይ ከምቲ ኣረዳድኣይ ጀብሃሲ ከም ናይ ምስልምና ጥራሕ ገይሩ ዝገልጻ ዘሎ ዝበሉ ኮይኑ ተሰሚዕኒ፣ እንተ ደኣ ከምኣ ዘይኮነት ጌጋ፣ you know፣ ኣብ ጌጋ ይእረም። ኣብታ ናይ 72 ነብርሃም ክሕግዞ ዝደሊ፣ 72 ብርጌድ ናይ ተስፋይ ተኽለ ንEPRP ንክሕልፉ ኢሎም ንከበሳ ኣብ ንትግራይ ወላ ኢትዮጵያ ክሓልፉ ከለዉ ብዙሓት ውግኣት ስውኣትን ከፊላ ኣብ መንጎ ወያነ፣ ወያነ ድዮም ጸኒሖም። እዚኣ እታ ታሪኽ እያ። ከምቲ ኣብርሃም ዝበሎ ካብ ብርጌድ 72 ብዙሓት ውግኣት ነይሮም። ኣብ ሃዋሻ ዝመጹ፣ ከምኡ ናይ እግሪ ተኸል፣ ናይ እግሪ መኸል፣ እግሪ ተኸል ናይ ሳሕል እውን ከም በዓል ወዲ ገብረእግዚኣብሄር ላቃል፣ ኮታ ብዙሓት ነይሮም። እቲ ሓደ ዝገለጽካዮ መራሒ ሓይሊ ናይ ብሓቂ ኣዘኪርካኒ። Anyhow፣ እዚ ከምዚ ነይሩ። 363፣ ኣብ 262 ሰልጠነ ኣብ ዱታ ክብር ነይራ ዝበላ ነይራ፣ ግን I think ቁሩብ ተጋግዩ ኣሎ። Otherwise ከምታ ዝበላ ሸውዓተ በጦሎኒ ጥራሕ እየን ነይረን። ኣብዚኣ ሰማማዕ። ወደሓንኩም። Thank you ተኽለ። ኣብ ላይን ዘለኻ መን ክብል? ስዩም እየ ናዝ። ኣህለን። ዝክረኻ ጸኒሐ፣ ሽምካ ሰሚዕካ መጺኻ? ኣሎ ድዩ ግዜ? እወ፣ ደሓን ክበካ እየ። ካብ ኖርወይ እንዳ ትድውል ዘለኻ? ካብ ስዊስ። ስዊድን። ያ፣ ኦኬ። ስዊስ፣ ስዊስ። ስዩም ወዲ ቀሺ። ስዊዘርላንድ። ወዲ ቀሺ። ኦኬ፣ ስዊዘርላንድ፣ ያ። ዝክረኻ ጸኒሖም እንዲዮም ነይሮም፣ ሕጂ መጺኻ። ኦራይት። እሞ ቀጽል? እወ፣ ቀጽል። ከመይ ኣለኹም ብጾት ኩልኹም? ሓቂ ኩሉ እዚ ዝለዓል ዘሎ በብዝበጽሖ እንድዩ ዝዝረብ ዘሎ። ሕጂ እዚ ብርሃም ክዛረብ ከሎ ምስቲ ዝነበሮ ኩነታት እዩ ክዛረብ ጸኒሑ ማለት እዩ። ሓቂ እዩ። ኣነ ከማን ከም ብወገነይ ኣብ ከበሳ እንድየ ዝቃለስ ነይረ። ኣብ ከበሳ እዚ ኩሉ ሽግር እዚ ኣነ ኣይርእዮን እየ ነይረ፣ ኣይረኣየንን እዩ ነይሩ። ኣብ ባርካ ምስ ወረድኩ ድሕሪ 78 ግን ንባዕሎም እቶም ተጋደልቲ ንዓና ከምዚ ሓደስቲ ኮይኖም ተርእዮምና ማለት እዩ። እንታይ እዩ እቲ ሓደስቲ ኮይኑ ተርእዮምና? እቲ ኣተሓሳስብኦም ምሳና ኣይሰማማዕን እዩ ነይሩ። እቶም ኣብ ከበሳ ዝነበርና ብሱል ኣረኣእያ እንዳርኤና ምስ ህዝባዊ ግንባር ዘለና ጽልእን ዘለና ርእይቶን እናገለጽና፣ እሳቶም ንህዝባዊ ግንባር ንሕና ክድግፍዋ ምስ ጸንሑና፣ ንሕና ከም ጉጉያት ጌርና ንሰርሕ ከም ዘለና ክዛረቡ ምስ ሰማዕና፣ ወይለይ በበይኑ እባ ኢና ንቃለስ ዘለና ንብል ጀሚርና ማለት እዩ። ምኽንያቱ እቲ ርእይቶኦም ድኹም ዝኾነ ርእይቶ ኢና ርኢናዮም። ናይ እስላም፣ ናይ ክስታን፣ በዚ ይሕረድ፣ በዚ ይጥባሕ፣ በረንቱ ጽቡቕ ኣይነበረን፣ ብባርካ ውግእ ከምዚ ነይሩ ኢሎም። ንሕና እሱ ፍጹም ኣይንጠቕሶን ኢና ነይርና። ሕጂ ሰብ ሓቂ እዩ፣ ከከም ዝወዓሎ እዩ ክገልጽ ዘለዎ። ኣነ ከም ተመኩሮይ ግን ተጋድሎ ሓርነት ኤርትራ መሪሕነታ ካልእ ዓይነት ተበላጽነት እንተዘይ ነይርዎ፣ ብስትራተጂ ክእለት ኣይነበሮን፣ ብቕዓት ናይ መሪሕነት ክእለት ኣይነበሮን ክብል ኣይኽእልን እየ። ነይርዎም እዮም፣ ብቑዓት እዮም። ኣብ ንገብሮ ዝነበርና ውግእ፣ ንሕና መሪሕነትና ካብ ረመዳን ሙሳ ጀሚርካ ሓሙሽተ ሽዱሽተ መራሕቲ በጦሎኒ ይፈልጥ። ኣነ ምስኦም ዝተቓለስኩሉ ማለት እዩ፣ እታ ሓንቲ በጦሎኒ ማለት እዩ። ድሕሪኡ ብበዓል ሽሞም ሕጂ እውን ኣጸቢቐ ክጠቕሶም ደሊ፣ ከም ስዉእ፣ ከም ኣለም፣ ስዉእ ኣለም፣ ኣለም ዓክየል ማለት እዩ። ናይ ጸጥታ ናይ ነዊሕ ዓመት ምሳና ብሓደ ዝገበርና ብቑዕ ብመሪሕነት ዝነበረ፣ ከም በዓል ከቢድ ገብረስላሴ ብብቕዓት ዝመርሕዎ ዝነበሩ፣ ውግእ እውን ኣፍሺሎምና ዘይፈልጡ ዝነበሩ ሰባት እዮም። ኣብ ከበሳ ንኣብነት ክዝክረልካ፣ ነቲ ሰራዊት ጠርኒፎሞ ስለ ዝነበሩ፣ ብቐዳማይ ባሻይ ዛረብ ሰሚዐዮ ነይረ። ባሻይ መጺኡ ኣኼባ ምሳና ተሳቲፉ፣ ብዝኸድዎ ስለ ዝሳተፉ ስርኢ ምስ ኣበሎ ነቲ መራሕ በጦሎኒ ናትና፣ ዋ፣ ንሕና ነቐፌታታት ምስ ኣቕረብናሉ እንታይ ኢልዎ? "እስኻ ናይ ስሳታት ትሓስብ ኣለኻ፣ እዚኣቶም ናይ 70 እዮም፣ ናይ ሰብዓታት እዮም ዝሓስቡ ዘለዉ። ሕጂ ሓሳብኩም በበይኑ ስለ ዘሎ ተኣረም" ኢልዎ። ስለዚ ሕጂ ሲ እቲ ናትና ኣቀላልሳ በበይኑ እዩ ነይሩ። ኣብ ከበሳ ዝነበረ ካልእ ጽኑዕ ዝኾነ ክስታይ ነይርዎ። ኣብ ከበሳ ኣብ ባርካ ዝነበረ ከዓኒ ብወገነይ ማለት እዩ፣ ቁሩብ ድኽመታት ነይርዎም ነናቶም ርእይቶ። ንኣብነት ኣብ ውግእ ኣብ ዝገበርናሉ ምስ ብርጌድ 72፣ 71፣ እቲ መሪሕነትና እንታይ ኢልዎም? እቲ ውግእ ሰኒፉ ምስ ረኣናዮ፣ ዋ፣ እንታይ እዩ ንብሎ ንኣለም ማለት፣ እንታይ እዩ እዚ ኩነታት ምስ በልናዮ ንኣለም፣ ድሕሪ ቁሩብ ደቃይቕ ኢልና ሰራዊትና ሰነፍ ኣይኮነን ኢሉ ደዊሉሉ ንተምሳሕ ማለት እዩ። ሰራዊትና ናይ ገንዘብ ሰራዊት ኣይኮነን፣ ብድሕሪት ኮንካ ይተኣዝዞ፣ ሕለፍ ንቕድሚት ሲኖ፣ እዚ ግንባር ኣባኻ ንቕድሚት ንብሎ ዘለና ኣባኻ ክንውጅሆ ኢና ኢልዎ። እዚ ኣብ ኮፍ ኢሎም ምስኡ ከለኹ ማለት እዩ። እዋ። እቲ ሰራዊት ሽዑ ምስ ተራኸብና፣ መጺኡ እቲ ሰራዊት እቶ ምስ በልዎ፣ መጺኡ ውግእ ኮይኑ፣ እቲ ውግእ ከዓ ተዓዊትናሉ። ስለዚ ሕጂ ንሕና ብስንፍና ክሳይ ክንብሎ ይንኽእል ኢና። ኣብርሃም በቲ ናቱ ርእይቶ እዩ ዝገልጾ ዘሎ። ብኡ ክትነጽጎ የብልካን። ሓንቲ ከዓ ናይ ዝካርያስ እየ ክምልሽ፣ ብኣምሆይ ዝካርያስ እንታይ ይብል ነይሩ? ኣብ ሞንሰራት ተጋድሎ ሓርነት ኤርትራ ብዙሓት ነይሮም። ሰነፋት እውን ኣይኮኑን። ክረድእዎ ግን ነቲ ናይ ህዝባዊ ግንባር ኣይከኣሉን ኢሉ መግለጺ ሂቡ ነይሩ። ሓቂ እዩ። ኣብ መረብ ዝገበርናሉ ውግእ ንዑ ሓግዙና፣ ንሕና ንጋሽ ገጽና ክንወርድ ሓግዙና ዝብል መልእኽቲ ብሰራዊት ሓሊፉሎም። ኣብርሃም ቶቲል ተቐቢሉ ናትና ርእይቶ ከይዱ ንገሊኦም መራሕቲ ኣብ ጾረና ከይዱ ረኺብዎም ማለት እዩ። እምቢታ ኣብዮሞ። እምቢታ ምስ ሃብዎ እታ መልሲ ኣብዮምና ኢልና ማለት እዩ። እሞ እዚኦም ደኣ በዚ ክሕዙልና እንድሕር ዘይክእሉ፣ ደይ ብመታሕት ደኣ ሕጂ ክደፍኡ እዮም፣ በዚ እኳ ኣይደፍኡን እዮም። ብመታሕት ግን ርግጽ ክደፍኡ እዮም ኢልናዮም። እወ፣ ግን ኣብዮምና እንታይ ንብል፣ እስካብ መጠረሽታ ክንቃለስ ኣለና ኢሎምና ተቓሊሶም። ከምዚ ዝተረአ ከዓ ተደፊእና ኩልና ማለት እዩ። ደሓር ኣብኡ ግን ዝኾነ እቲ መሪሕነት እዩ ንዓና ሓቲትና ውግእ ኢሉ፣ ንሕና ከዓ ኖ ኢልናዮም። ሕጂ ኣይኮነን ውግእ ኢልናዮም፣ ኣብ ቀደም እዩ ክኸውን ዘለዎ ዝብል ርእይቶታት ሂብናዮም። ምስቲ ዕርቃን ዝነበረ ሰራዊት ካብ እቲ መሪሕነት ክደፍኣሉ ይከኣለን። ከምቲ ዝበሎ ዝካየዳት ኣብ ከረን እቲ ውግኣት ቀጺሉ። ንሕና ሓገዛት ኣይገበርናን፣ ብናትና እምቢታ እዩ ነይሩ እምበር፣ መሓየለ ነይሩ እውን መዓጸድናያ ነይርና ማለት እየ። ኦኬ። ስለዚ የቐንየለይ፣ እቲ ቁሩብ ተጋግየ ክኸውን ይኽእል፣ ግን ክእረመሉ ይኽእል እየ። Thank you፣ የቐንየለይ። Thank you ስዩም። እዚኣ ጠጠው ምባል ኣብያ እዛ ናይ ጀብሃ። መን ክብል ኣብ ላይን ዘለኻ? ናባይ ዲኻ? እወ። ኣነ ተስፋልደት እየ ናዝ። መርሓባ ተስፋልደት። ከመይ ኣለኻ? ከመይ ቀኒኹም? ክሓንዳ ቀኒኻ? ጽቡቕ፣ ጽቡቕ። ኦኬ፣ ኣይ ኖው፣ ካብ ጅመር ሒዘ ጸኒሐ እንደ ግን ቁሩብ ንህስታይ ዘይኮነሲ ነቲ ሪፈረንስ ንምጽባቕ ምናልባሽ ንእሽተይ ሓሳብ ክብል ደልየ ኣለኹ ከተመክሮ። ኦኬ፣ መጀመርያ፣ ክቡር ሓው ማንጆስ ኣብርሃም፣ ውዕሎኻ ኣብ ሓንቲ፣ ኣብ ታሪኽ ሰራሕቲ ኣለዎ፣ መስከርቲ ኣለዎ፣ ተዓዘብቲ ከኣ ኣለዎ። ስለዚ ኣብ ታሪኽ there are makers of history, witnesses of history and observers of history ማለት እዩ ብሓጺሩ። ሕጂ ነቲ ውዕሎታትካ ኣብ ኣገላልጻኻ ከመይ ብዘየገድስ የድንቆ እየ። ምክንያቱ ንሰራሕ ታሪኽ በዳሂ የብሉን ማለት እየ። እዚ ብሓቆም ኢለ ከሕጽሮ ክመርጽ እየ ማለት እዩ። ግን ነቲ ሪፈረንስ ሕጂ ክጥዕመና መታን፣ እዚ ሕጂ ቅድመይ ክዛረብ ዝጸንሐ እውን ብዘይቃል ዓለም ክቡር ሓው መን ይመስለኒ፣ ኣድንቆተይ እንዳገለጽኩ፣ ስዩም ወዲ ቀሺ ይበሃል። ወዲ ቀሺ፣ እወ፣ ወዲ ቀሺ ማለት እዩ። 100 ካብ 100 ምስኡ እንዳተሰማማዕኩ፣ መታን ክትከፈልና እንድሕር ሕጂ ባረንቱ ኣብ ሰለስተ ክንከፍላ ኢና ብሕጽር ዝበለ። ባረንቱ፣ ኲናት ባረንቱ ኣብዚ እውን ክልተ፣ ሓደ ወዲ ከፍላይ ክሰምዖ ጸኒሐ ማለት እዩ፣ ኣብኡ ዝነበረ ሰልጠነ ማለት እየ። ሓደ ከዓ ተኽለ ክሰምዖ ጸኒሐ ማለት እዩ ብሓጺሩ። ባረንቱ ፌዝ 1 ኣብ 77 ዝተኻየደ፣ ድሕሪ ተሰነይ ዝተኻየደ ውግእ፣ ብጀካ እታ ፎርቶ ትበሃል ብምሉእ ተታሒዙ፣ ኣንስቲ ጦር ሰራዊት ተማሪኸን፣ መዓስ ይማረኹሉ ናይ ሰዓታት ናይ መዓልታት ዘይኮነስ ምስ ተረፈ፣ ብሰሪ ኣብቲ ናይ ኣቆርደት ዝተረኽበ ጉዳይ፣ ጸላኢ ብድሕሪት ጥሒሱ መጺኡ ንብጾትና ብድሕሪኦም ሃሪምዎም። እዚ ኩሉ ዱታን ኣለሻን ኣፋቴላን ዝበሃል ዝረኸብናዮ ክሳራ ጠንቂ ናይ ኣቆርደት ናይ 149 እዩ። እዚ ሕጂ ኣየካትዕን፣ ሓቂ እዩ። እቲ ፌዝ 2 ዝበሃል ከኣኒ ዝገርም ነገር እዩ ዘሎ። ሲ ዘይመተረኸ ዝብል ወዲ ኣባይ፣ እዚ ኣብርሃም ማንጁስ ገልጾ ጸንሐ። ሕጂ ወዲ ዘመድ ጅግና፣ ወዲ ዘመድ ተኸስተ ዘመድ ኣብ ሩባ ሻኻት ብዕለት 31 ዲሰምበር 77 ሓሰን ከሊፋ ኣኼባ ኣካይድልና ናይቲ ህጁም። ወዲ ዘመድ ከም ምክትል መራሕ ሓይሊ ናብታ ኣብርሃም ማንጁስ ዝነበራ ክምደብ ከሎ፣ ናብ መስመር ህጁም ክንቀርብ ከለና ኣብ መንገዲ ብሓንሳብ ተራኺብና ተሰዓዒምና። እቲ መራሕ ሓይሊ ኣየናይ ምዃኑ ይፈልጦን እየ፣ ግን ትግረ ኢበን ዓምራ እዩ። ቦምባ ክትባረቆ ደልያ፣ ወዲ ዘመድ ምግል ደያቱ፣ ምግል ደያቱ ኢሉ ተጨኒቑ፣ ኡፍ በላ ኢልዎ፣ ሓሪቑ። ኡፍ በላ፣ ኣጥፋያ፣ ኡፍ በልካ ኣጥፋያ ኢልዎ። ኣብርሃም ሰብዓ ነረ ዲኻ? ዝረኣኹዎ እየ ዝዛረብ ዘለኹ ማለት እዩ፣ ብሓጺሩ ምሳኻ ነይረ። ሕጂ ወዲ ዘመድ ከኣኒ ጥብቕ ኣቢሉ ነታ ክስታይ፣ ነታ ቦምባ ስሒቡ፣ እቲ ቃታኣ ዓጺዎ ማለት እዩ ብሓጺሩ። ስለዚ ብጃኻ ወዲ ዘመድ ንናዝም ሃቦ፣ ወዲ ዘመድ ዘለዎ ዓዲ እንድሕር ሊኻ፣ ናይ ወዲ ዘመድ ምህላው ብኣካል ምዝካሩ ዓቢ ነገር እዩ። ንወዲ ዘመድን ከምኡ ዝመሰሉ ኩሎም ጀጋኑን ወዲ ዘመድ ኣለኻ በልካ፣ ግን ንወዲ ዘመድ ቴሌፎን ብጃኻ ንናዝ ሃበለይ እሞኒ፣ ንጅግና ተኸስተ ዘመድ ክረኽቦ ማለት እዩ ብሓጺሩ። ኦኬ፣ ካልእ ሓንሳእ፣ ሓንሳእ ኣጽንሓኒ። ኣብርሃም ፈሊጥካዮ ኣለኻ ዲኻ ንተስፋልደት? የለን፣ መን እዩ ዝዛረብ ዘሎ ስሙ? ተስፋልደት ኣብርሃ በሃል። ኦኬ፣ እዚ ተኸስተ ዘመድ፣ ናጽነት ኣብ 78 ንሱዳን ክሕከም ኢሉ ምስ ኣተወ፣ ኣይተመለሰናን። ብድሕሪኡ ኣብ ኣውሮጳ እዩ ነይሩ። ሕጂ ግን ኣብ ኣስመራ እዩ ዘሎ፣ ኣብ ኤርትራ ዘሎ። ቴሌፎን የብለይን። ኦኬ፣ ግን ንተስፋልደት ከ ፈሊጥካዮ ዘለኻ? ምሳኻ ነይረ ይብለካ ኣሎ። ኣይተስፈለኒ፣ ኣይሰዓልካዮን። ተስፋ ልደት ሕጂ ምዝካር ኣብኒ እምበር እንድዒ ነዊሕኒ ግዜ። ኦኬ፣ ቀጽል እምበኣር ተስፋ ልደት፣ ደሓን ግዜ ነዊሕ እዩ። ግርም። ሕጂ ደሓነይ፣ ኣብቲ መስመር ሕጂ ክንኣቱ ከለና ብሓደ ነርና ነርና ኣለኹ ደሓነይ። ሕጂ እቲ ናይ ባረንቱ ዘገድሰና እንታይ እዩ? ኣብ ፌዝ 1 ፍሽለት ብሸሪ ናይ ናህና ናይ ፋሉል ምንቅስቃስ ዝተወልደ ኮይኑ፣ እቲ ኩሉ ድፋዕ ናይ ባረንቱ ተታሒዙ ክንሱ፣ ውጽኢቱ ከዓኒ፣ ብጾትና ብድሕሪኦም ከም ዝኽደሙ ዝተገብረ፣ እቲ ኣብ ውሽጥና ዝተረኽበ ምዕባሌታት እዩ ማለት እዩ። ማለት እዚ ክንጸር ስለ ዘለኹ እየ። እቲ ካልኣይ ከዓኒ፣ ወዮ ሕሴን ከሊፋ እቲ ኣኼባ ክገብረልና ከሎ ናይ ካልኣይ ህጁም ናይ ባረንቱ፣ ኣብ ተሰነይን ኣብ ዓሊ ግድርን፣ ኣብ ባረንቱን ኣብ ዓዲ ዃላን፣ ኣብ መንደፈራን ዓዲ ዃላን ኣቑርደትን ዘይፈተናዮ ብረት፣ ሚምዳል ዝበሃል ብረት ኣለና። ቅድሚ ሕጂ ተራሪፍ ዝጻወተ ሕጂ፣ እዚ ሚምዳል ዝበሃል ትርጉሙ ከዓኒ እነ ህያ ምዳል ድፋዕ ወደባባ ኢልና ማለት እዩ። ጸረ ድፋዕኒ ጸረ ብክልተ ዳይረክት ኤንድ ኢንዳይረክት ዝትኮስ ሚምዳል ማለት እዩ። ዓቢ ተራ ክህልወና እዩ፣ ዓቢ ተራ ክህልዎ እዩ ንሓገዝ ሰራዊት ሓርነት ኢልና ማለት እዩ። እቲ ቀዳማይ ህጁም እምበኣረይ ዝፈሸልና፣ እቲ ሚምዳልና ኢብራሂም ጀዛር ዝበሃል ናይቲ ሚምዳል ሓላፊ ዝነበረ፣ ኣብ መስመር ህጁም ከይበጻሕና ከለና ናይ ደቃይቕ ምስ ተረፈ ንጸላኢ ስለ ዘባራበረ እዩ፣ መታን ንጹር ክኸውን ታሪኽ። ውዲት ቁጽሪ 1። ብድሕሪኡ ካብሊ ተባሂሉ ማለት እዩ። መቐጸልታ ናይ ካብሊ እውን እብራሂም ቁጥሙ ን149 ዝመርሕ ዝነበረ እውን፣ ኣብ ምፍሻል ተጻዊቱ፣ እዚኦም ኩሎም ከኣ ናብ እንዳሳበ ከይዶም። ስለዚ ኣብዚ ሕጂ እቲ ኣርካን ናይ ሰራዊት ሓርነት ኤርትራ፣ እቲ ኣርካን ዝበሃል እንታይ ይዓብስ ነይሩ ንዝብል ሕቶ፣ ኣነ ሪዘርቬሽን ዘይኮነሲ መዓት ወይ ድኽመት እዩ ወይ ከዓ ውዲት ነይርዎ ኣርካን ዝብል እምነት ኣለኒ። ናተይ እምነት እዩ፣ ሕጂ ናተይ እምነት እዩ። ምክንያቱ እዚ ኩሉ ክግበር ከሎሲ ሓደ ኢንዲኬሽን ጥራሕ ዘይኮነስ ብዙሓት ተግባራዊ ምልክታት ስለ ዝተራእዩ ማለት እየ። ሕጂ ካልእ እንታይ እየ ክብል፣ ተኽለ ብፍላይ ኣብቲ ኣነ ዝገልጾ ዝነበርኩ ቅድሚ ሕጂ ንዓይ ተሰሚዕኒ ማለት እዩ፣ ከይመስለካ ምናልባሽ ትሽዓተ መጠለኒ ነርና ኣብ ባረንቱ፣ ፍርቂ ሰራዊት ሓርነት ኤርትራ ኣብ ባረንቱ ነርና ክብል ከለኹ ሰለስተ ነርና ኢልካ በዲህካ ማለት እዩ። ን444 ከኣ ማንጀት ዝነበራ ትርጉማ ዕለት 4 ወርሒ 4 ሰዓት 4 ማለት እዩ። ናይ ተሰነይን ዓልግደር ነጻ ዝወጻሉ ናይ ህጁም መዓልቲ ዕለት ስለ ዝኾነ ሓደስቲ ነይሮም። ኣብ ርግጽ ግን እዞም በዓል ብህይወቱ ንኸልካ ማንጆት ሕጂ ንዕኡ ዝመርሕ ዝነበረ ከኣ ተኸስተ ወዲ ዘመድ ከኣኒ ኣብ ውሽጢ ኣስመራ ተዋግአ እዩ፣ ጅግና እዩ ማለት እዩ ብሓጺሩ። ስለዚ እቲ ጉዳይ ኮንሲስተንት ይኹን ታሪኽና ማለት እዩ። ሕጂ እውን ሸውዓተ ክትብል ጸኒሕካ፣ ኣነ እተን ትሽዓተ ዝነበራ መጠሎን ሕጂ መራሕተንን ብዝነበርኦ መስመርን ንፈልጦ እየ። ብቐዳማይ እውን ሸሞንተ ምጽወን ማንጆስ ደሓንእቶ፣ እቲ ሓንቲ ዝረሳዕኩማ ናይ ብቐዳማይ 869 ብጅግና ተሰዊኡ ቅድሚ ትውግእ ዓሊ እድሪስ ባርያዊ ትምራሕ ዝነበረ እያ። ስለዚ ኣብ ባረንቱ ትሽዓተ በጠሎንታት ናይ ሰራዊት ሓርነት ኤርትራን ካብ ሓደ በጠሎን ንላዕሊ ናይ ህዝባዊ መለሻ ሓይሊ ካብ በዓል እቲ ከባቢ ዝመጸ ነይሩ ማለት እዩ ብሓጺሩ። ስለዚ እቲ ሸውዓተ ዝብል ዘሎ ሰልጠነ እዩ። ኦኬ፣ ሰልጠነ እንተኾይኑ እውን እኮ ዋላ ሓንቲ ተኽለ ኣይኮነን ማለት እያ ዝበሃልካ ዘሎ። ግርም፣ ሰልጠነ እንድሕር ኮይኑ እውን ደሓን ትሽዓተ እየን። ሰልጠነ እውን ኣነ እኮ እቲ ዝነበረ ሲ ከም ቁጽረኒ፣ ኩለን ቅድሚ ሕጂ ምጽኤን ስለ ዝነበርኩ ማንጀት ብቐዳማይ ትሽዓተ ኢሉ ማለት እዩ ብሓጺሩ። ተኽለ ግን ካብ ሰለስተ ጥራሕ ምባል ከይኣክል ን444 ክጠቕሳ ከለኹ ከመይ ካልኣ ናይ መዓል ድንጉስ መጠነ ተሓስበን ኢሉኒ እቲ ኢንተርቪው ማለት እዩ። ኦኬ። እዚ ሕጂ ክሊርሊ ክንደጋገፍ ጽቡቕ እንድዩ። ብግቡእ ክንበዳዳህ ከኣኒ ንቡር እዩ ማለት እዩ ብሓጺሩ። ራይት፣ ቴንክ ዩ ተስፋልደት። ካልእ ኣገዳሲ ጉዳይ ኮይኑ ዝስምዓኒ ናይ ኦም ሓጀር ብፍላይ ካብ ነበርኩም ሲ ኣብዚ ናይ ምምራኽ ናይ ነጋ ተገኘ ዝበሃል ጀነራል ናይ ኢትዮጵያ ዝነበረ ናይ ኢዲዩ፣ በቲ መዓልቲ ተትገልጽዎ ጽቡቕ ነይሩ። ኣነ ኣብኡ ክዛረብ ኣይነበርኩን፣ ግን ኣብኡ ዝነበሩ ብጾተይ ስለ ዘዕለሉኒ ነጋ ተገኘ ናይ ኢዲ ምሳና ስሙር ግንባር ውግእ ክገብሩ ከለዉ ሙሉእ ጀነራል ናይ ሃይለ ስላሴ ዝነበረ ነጋ ተገኘ ኣብ መስመር ናይ ጸላኢ ኣትዩ፣ ብጾትና ግን ሓይሎምኒ ዕጥቆምኒ ደሊቦም ወጺኦም ማለት እዩ ብሓጺሩ። እዚ እዚ ኣብ ኦም ሓጀር ዲኻ ትዛረብ ዘለኻ? እወ፣ ናይ ኦም ሓጀር፣ እወ፣ ናይ ኦም ሓጀር፣ እወ። ኣብርሃም ትፈልጦ ኣለካ ብዛዕባ ነጋ ተገኘ ዝበሃል? ምሳና ተጋዳላይ ነይሩ ወይ እንታይ? ኖ፣ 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 ናይ ኢትዮጵያ ናይ ጸላኢ እዩ። ናይ ፀላኢ ክንደይ ዓይነት ግብረ ሃይሊ እዩ ብሓንሳብ ዝመፅና ኣይፈልጦ ይኮን። ኣይትፈልጦን እያ። ኦኬ፣ ታንክ ዩ ተስፋ ልደት። ድሓን ክድምድመልካ፣ ሰዓት ኣኺሉ እዩ። ግን ካልእ ከዓ ንማንጆስ ናይ ሳግም መሪሕነት ሰራዊት ሓርነት ኤርትራ እቲ ዝሰመረ ናብ ህዝባዊ ግንባር ዝበልካዮ መሪሕነት ሰራዊት ሓርነት፣ ግዜያዊ ሰራዊት መሪሕነት ሰራዊት ሓርነት ኤርትራ ብቁፅሪ መሪሕነት ክንደይ ነይሩ? ክንደይ ናብ ህዝባዊ ግንባር ኣትዮም? ብቁፅሪ ሰራዊት ከ? ንምሳሌ ሲ እቶም ዝኣተዉ ውሑዳት ኒ እቶም ዝተረፉ ብዙሓት ኒ ኣየወዳደርካዮምን። ነቲ ናይ ሳግም ቅንዕና ውዲት ንምብራህ ዳክል እየ። ወዮ በዓል ጆሜትራ ከ እንታይ ኮይኖም ዘይጠቐስካዮም? በዓል መን? ጆሜትራ፣ ጆሜትራ ሓደ ካብቲ ህዝባዊ ግንባር ዝቐተልዎ እዩ። ኣባል መሪሕነት ሰራዊት ሓርነት ኤርትራ ናይ ሳግም መሪሕነት ነይሩ። ስለዚ ክትጠቕሶ ሲ ይግባእካ እዩ። ምክንያቱ ታሪክ ዘጥዕመና ዘይኮነስ ታሪክ ከነውርስ፣ ታሪክ ከዓ ካባና ዝበለፁ ሰባት መታን ክፀሓፍን ኣብኡ እኮ እየ ኩሉ ግዜ ዝገልፅ ዘለኹ ተስፋ ልደት፣ ኩልኹም ተስፋ ልደት ዝረኣኻዮ ኣብርሃም ማንጁስ ከርእዮ ይኽእል እዩ። ዋላ ብሓንሳብ ኮፍ ኢልኩም ከለኹም፣ ብሓንሳብ እንዳተኸስኩም ከለኹም። ስለዚ ተዘክሮና ነንበይኑ ስለ ዝኾነ ድሕሪ 40 ዓመት መፂና፣ ድሕሪ 30 ዓመት መፂና ናብ ክንዛረብ ከለና እቲ ተዘክሮና ዝተፈላለየ ክኸውን ስለ ዝኽእል ብናይ ከም ጌጋ ወይ ፈሊጡ ዝገደፎ ወይ ንስኻ ብጌጋ ትዛረቦ ዘለኻ ኮይኑ ኣይኮነን። 30 ዓመት እዚ ከማን ዝገይረ ኣብኩም 34 ዓመት ዘኪርኩም ትዛረቡ ዘለኹም እምበር ትማሊ ዝበላዕናዮ ከማን ኣይንዝክርን ኢና። የማነ፣ ያ። ሓንቲ ክብሎ መደለ ኣለኹ፣ ሓንቲ ንእሽቶ። ሕራይ። የማነ። ሰማዕካ ኣለኹ። መን እዩ ዝተፋለጥ ዝዛረብ ዘሎ ሕጂ? እወ። ንጀሜትራ ኣይጠቐስካዮን ኢልኒ። ዋላ ናቲ እብራሂም እውን ኣይጠቐስክዎን እኮ። ዓብደላ ዝበሃል ኣይጠቐስክዎን። ግን ብሓፈሽኡ ሸውዓተ ድዮም ሽዱሽተ ኣብቲ ማእከላይ መሪሕነት ኣትዮም ኢለ። እቲ ታሪክ ኣይተንተንክዎ፣ ኣይገደፍክዎን። ግን ብምሉኦም ኣይጠቐስክዎምን። ስለዚ ንዕኡ ዘይምጥቃሰይ ጉድለት ኮይኑ ይስምዓኒ ማለት እዩ። እቲ ኣነ ዝፈልጦ ዝዘከርክዎ እዛረብ ኣለኹ። እቶም ዘይዘከርክዎም ከዓ ኣብ ጎነይ በዓል ንስኻን ወዲ ከማኻን ከም ትምልኡለይ እኮ ይተኣማመን እየ። ኣነ እኮ ፍጹምነት ኣይኮንኩን። ኦኬ፣ ጽቡቕ። ሓንቲ መጨረሽታ፣ ናይ መጨረሽታ ካልእ እታ ጉዳይ ድሓነይ ክውድእ እየ። ታንክ ዩ። ኣነ ምሳኻ ኣለኹ ጆኻ ኣብርሃም። ንምምላእ እቲ ዕላማ እዩ ብመሰረቱ። ሕጂ እንታይ ክብለካ ካልእ ግን ኣብቲ ወተሃደራዊ ውዲት ነይርና እውን ኢለ እንዲ ኣነ በዓል ጽሩ እቲ ብፍላይ ወተሃደራዊ ኣርካን መዓት ሕማም ነይርና እዩ፣ ጸገማት ነይርና እዩ። ሕጂ ወተሃደራዊ ሳይንስ ዘይምፍላጥ ዘይኮነስ ፖለቲካዊ ጸገም ሕማም ስለ ዝነበረ እቲ ናተይ ሚዛን ማለት እዩ። እሱ ንታሪክ ንገድፎ። ግን ኣብ ውግእ ክንኣቱ ከለና ዓረብን ትግርኛን መታን ከይተሓዋወሰና ህጁም ዝኣቱ ሰብ ኣሎ። እኳ ደኣ ኣብ ባረንቱ ብፍላይ ሲ ህጁም ክንኣቱ ከለና ንፈንጂ ዝረግጽኒ ዝትክእኒ ነይሩ። እንደገና ዓዲ ከልፍ ዝበሃል ከዓ ኮች ካይ ሓይሊ ማለት እዩ። ዓዲ ከልፍ ንብሎ ዓረብ። ስለዚ እሱስ ነይሩ እዩ ግዲ ይብልካን። እቲ ጉዳይ ካልእ እዩ። ወድሓንኩም። Thank you overall. Thank you. All right, thank you ተስፋ ልደት። Hopefully ደጋጊምካ ትኣቱ ዘለኻ ከይትኸውን ክብል። ሃሎ። ሃሎ፣ ወዲ ዓንተ። ሃሎ፣ ናዝ። ያ፣ ሰምዓካ ኣለኹ። የሕፅረለይ በርከ ግዜ የብለይን ሕጂ። የሕፅረለይ ኢኻ ብለካ፣ እዛ ናይ ጀብሃ ጉዳይ ክንዓፅዋ ኢና። ኣነ ካልእ ኣይኮነን። ኣብዚ ክበሃል ዝፀንሐ ወይ ኩሉ ግዜ ዝበሃል፣ ዝኾነ ይኹን ሰብ ርእይትኡ ከፍስስ ይኽእል ይበሃል። ርእይትኡ ክህብ ይኽእል ይበሃል። ከም ዝፈልጦን ከም ዝረኣዮን። እዛ ሕጂ ኣነ ዝሃብኳ ርእይቶ እየ ሂበ። ርእይቶ ሂበ። ነዛ ርእይቶይ ግን ተቐባቢሎምላ። ካብ ምንታይ ዝተበገሰ እዩ ክፈልጥ ኣይከኣልኩን። እታ ክብላ ዝደሊ ግን ኣነ ወገናዊ ወይ ሃይማኖታዊ ወይ ኣውራጃዊ ኣይኮንኩን። ኣስላማይ ሽም ክዝከር ከሎ ዝብለኒ ኣነ ወኪል ናይ እስላም ኣይኮንኩን። ኣነ ተቓላሳይ እየ። ኣነ ኤርትራዊ እየ፣ ተቃዋማይ ከኣ እየ። ንኽፈልጥ ተኽለ። ተኽለን ከም ተኽለ ዝኣምሰሉን ግን ንዓይ እየ ከም ዓብደላ እድሪስ ኣብ መቓብሩ ከሎ ከማን የፍርሓኩም ዝብል ዓብደላ እድሪስ ኣብ መቓብሩ ከሎ ኣይኮነን። ዝኾነ ይኹን ኣካል ሸይጣን ኣብ ቅድመይ ጠጠው ክብል ከም ዝኽእል ኣይፈልጥን እዩ ተኽለ። ምኽንያቱ ኣይፈልጠንን ንዓይ። ስለዚ ማለሽ። ጥንቃቐ ኣለና። ሕጂ እውን እንተኾነ ንዝኾነ ዘረባ ደጋጊምካ ወይ ምዝርራይ ዘድልዮ ኣይኮነን። ኣነ ዝተራእየኒ ክዛረብ እየ። ንዓይን ዝኸማይን ከኣ ተኽለ ይኹን ከም ተኽለ ዝኣምሰሉ ካብዚ ክርሕቑና ኣይክእሉን እዮም። ንሕና ሃገራውያን ኢና፣ ኤርትራውያን ኢና። ዝመስለና ክንዛረብ ኢና። እጃምና ሂብና ኢና። እጃምና ከፊልና ኢና ንኤርትራ። እጃምና ከኣ ንኸፍል ኣለና ከኣ። ግን ንዓኣትና ንምርሓቕ ዝተላእኩ ሰባት ዝመስሉ እዮም። ከም በዓል ተኽለ፣ ብናይ በዓል ተኽለ ከኣ ኣይንርሕቕን ኢና፣ ክንቃለስ ኢና። ተልእኾ እዩ እዚ። ተልእኾ ዘለዎም እዮም ዝመስሉ። ንዓና ንምርሓቕ ኣይንርሕቕን ኢና። ተጠንቀቕ፣ ዘረባ ኣይተብዝሕ በሎ ተኽለ። የቐንየለይ። ቴንክ ዩ፣ ቴንክ ዩ። ደሓን እዩ ኩሉ ነገር ዝዝረብ፣ በብዝረኣኻዮን በብዝመሰለካን። ሕንሳእ ሕንሳእ ናይ ኢሞሽን ኣሎ። ንከባበር ጥራሕ። ጥራይ እቲ ዘሎ ክንከባበርን ሓቅን ጌጋን እንዳኣረምና ክንከይድን። መን ክብል ኣብ ላይን ዘለኻ ሕጂ? ኣብ ላይን ኣቲኻ ዘለኻ መን ኢኻ? ኣነ ወዲ ጓንጉል። ኣህለን። ካበይ ጠፊእካ ነርካ ደኣ ንስኻ? ግዜ ተላሃካ ሓጻር። ኣብ ወርሒ ኸይድካ ነርካ ዲኻ? እወ፣ ኣብኡ እንደ በፂሐ መፅየ። ከመይ እያ ትመስል ዘላ? እወ። ከመይ ኣለኻ? እቲ ናይ መሬት ኩሉ ሲ ዘይናቱ እናተዋሃበ፣ ኣንታ ተቐብረ እኡ ክጸንሓና ኢለ እየ። እሞ ረኺብካዮም ዶ? እወ፣ ረኺበዮም። እቲ ሓበሬታ ሒዘ እንደ መፅየ ኣለኹ ሕጂ። ሕራይ እምበኣር ሓጻር ግዜ የብለይን። ሕራይ፣ ከመይ ቀኒኻ? ጽቡቕ፣ ጽቡቕ። ኩሎም ተመኩሮታቶም ይገልጹ ኣለዉ። ዋላ እውን ኣብ ሓደ ዓውዲ እናወዓልካ ከለኻ እኮ ዝተፈላለየ ምርኣይ ክትርኢ ትኽእል ኢኻ፣ ግን ተረድኦኻ ሓደ እዩ ዝኸውን በሃላይ እየ። ተስፋልደት ዝገልጾ ዝነበረ ወድዓዊ መግለጺ፣ ማንም ሰብ ኣብቲ ዓውዳቲ ዝነበረ ወይ ኣብቲ ቦታቲ ዝነበረ ካብኡ ክፈላለ ኣይክእልን እዩ በሃላይ እየ። ጽቡቕ። ወዲ ዓሊ ዓንተር ዝብሎ ዘሎ እውን ምስ ተመክርኡ፣ ምስ ናይ ጽንዓቱ፣ ምስቲ ኩሉ ሓቅታት ዝፈልጦን ሰፊሕ ናይ ታሪኽ ኣፍልጦ ዘለዎ ብጻይ፣ ክሳብ መጨረሻ ወገናዊ ክኸውን ከም ዘይክእል እዚ ንረዳኣዮ። ኣነ ሓንቲ ነገር ክብል ደሊ ኣለኹ ናዚ ሓወይ። እታ ዝበለጸትን ዝሓሸትን ኦርጋናይዜሽን ከም ትካል ከም ተጋድሎ ሓርነት ኤርትራ ኣይነበረን። እዚ ሕጂ ምስቲ ኩሉ ገልጠምጠማ፣ ምስቲ ኩሉ ጸገማታ፣ ምስቲ ኩሉ ገሊኣ ከዲዓ ናብ ካልእ ትኸይድ፣ ገሊኣ ከኣ ካልእ ዓይነት ሽም እናገበረት ተጋድሎ ሓርነት ኤርትራ ንምፍራስ ይኹን ዋላ ብስምዒት ይኹን ዋላ ብመትከል ጸገም ዝገጠማ ውድብ እሳ ጥራሕ እያ ነይራ። ግን እዚ ኩሉ እናኾነ ከሎ ሓደ ትካላዊ ዝኾነ ኣሰራርሓን ቀዋሚ ዝኾነ መትከልን ንህዝቢ ኤርትራ ከድሕን ከም ዝኽእልን ንተጋደልትና ይኹን ንህዝብና ኣጸቢቑ ዘዕገበ እዩ ነይሩ ማለት እዩ። እዚ ውድብ እዚ ዝተቓለስኩሉ ውድብ ኣነ ናይ ብሓቂ ብመትከላዊ ኣረኣእያይን ብመትከላዊ እምነተይን ጥራሕ እየ እምበር ናይ ዝኾነ ይኹን ዝንባሌታት እናጸገመንን እናሸገረንን ኣይነበረን ማለት ኣይኮነን። ነቲ ዝነበረ ግን ብህሉው ኩነታት ክኸውን ዝኽእልን እታ ውድብ ሒዛቶ ዘላ ሃገራዊ ድሕነት ዘለዎ ትካል ንሱ ንኸይፈርስ ኢለ እየ ገይረዮ። ግን ኣጋጣሚ ኮይኑ ከኣ ተጋድሎ ሓርነት ኤርትራ ፈሪሳ። ዋላ እኳ ኣብ ልብና ትሃሉ እምበር እቲ ዝግለጽ ዘሎ ሕጂ ኣዝዩ ኣዝዩ ይፈላለ እዩ ካብታ ዓባይ ውድብ፣ ካብታ ሃገራዊ ትካላት፣ መንግስታዊ ትካል እዩ ነይርዋ። ሓደ ሓደ ግዜ እውን ናዚ ትምስክሮ ኢኻ። ተጋድሎ ሓርነት ኤርትራ መንግስታዊ ትካል እዩ ነይርዋ። ሓቂ። ብደረጃ ውድብ ዝካየድ ጥራሕ ኣይነበረን ነይሩ ኢልካ ትምስክር ኢኻ። እወ። እዚ ውድብ እዚ ሲ ካብ ዝኾነ ይኹን ካብዚ ሕጂ ዘለናዮ ጽልግልግን ካብዚ ሕጂ ዘለናዮ ጽንተትን፣ ኦያ። ቀጽል ዳ። ካብዚ ዘለናዮ ጸልማትን ካብዚ ዘለናዮ ጸገማትን ኣዝዩ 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 ዝማዕበለን ዝሓሸን እዩ ነይሩ። እሳ ተትድሕን ነይራ። ኣበይ እሞ ደሓኑ ስለ ዘይበለና ኣይደሓናን። ሕጂ ግን ጸገም ዝኾነና ዘሎ ንሓቅታትን ንወድዓዊ ኩነታትን ንኽገጥማ ዝኽእል ዝጸንሐ ንተጋድሎ ሓርነት ኤርትራ ከም ካልኣዊ ነገር እናረኣኻ ናብቲ ቀንድን መሰረታዊ ዝኾነ ናይ ቃልሲ መትከላዊ ኣረኣእያታት ተንኸይድ ነርና፣ እዞም ኩልና ንነቓቐፍ ወይ ከዓ ንዛላጠ ንነቓቐፍን ንወቓቐስን ዘለና ናይ ብሓቂ ሃገር ምሰራሕና ነርና በሃላይ እየ። ሕጂ እውን እንተኾነ እንታይ ይገበር እንዲቲ ዕላማ እንታይ ይገበር ዶ? እወ ኩሉ እቲ ኣሉታ ዝነበረ ደሓን ኣጽንሕዎ ጅባኹም። ኩሉ እቲ ክግበር ዝግብኦ ሕጂ ኸ ነምጽእ እንዶ? ናብዚ እንታይ ይገበር ዝበሃል ነገር ዘይነትኩር። ተመኩሮ ናይ ተጋድሎ ሓርነት ኤርትራ ኣነ እንታይ ይገበር ሕጂ ይፈልጥ እየ። እንታይ ክግበር ከም ዘሎ ይኣምን እየ፣ ይፈልጥ እየ። ብስፍሒ እውን ክገልጾ ክእል እየ። ስለዚ ኣብኡ ክንኣትዎ ኢና። ቀስ እናመንዳል ኢና ንኸዶ ዘለና። ኣብ እንታይ ንገበር ክንበጽሕ ኢና። ሕጂ ሓውና፣ ኣነ ከምኡ ከዓ ሓውና ኣብርሃም ናይ ሓርነት ዝነበሮ ወዲ እዩ፣ ኣብ ህዝባዊ ግንባር እዩ። እቶም ሰሚዐ እንደ ናይ ሓርነት ነይሩ፣ ደሓር ከዓ ምስ ሳግም ከይዱ ንህዝባዊ ግንባር ምስ ደሓን ብዛዕባኡ ዘንትዩ ወዳኣልና እሞ ሽዑ ኣብ እንታይ እወ፣ ግን ኣብቲ ዘዘንትዎ ዘሎ እውን እኮ እንተኾነ ሓደ ቅድሚ ሕጂ ስታይ ቀን ነርካ ምስ መን ሽሙ ክነቓቐፍ ከለኹ ምስ መን ተስፋይ ነይሩ ወደይ፣ ዑቕባይ ተስፋይ። ዋ ከማኻ እኮ ፈዳይን እዩ ነይሩ፣ እዚ ተኳሻሓይ ነይሩ ኢልካኒ እሞ ሓሱ ዶ ኢለየ ኢለካ ነይረ። ሕጂ እውን እንተኾነ ስምዒታዊ ዝኾነ መልስታት ክወሃብ ኣይፈቅድን ሕጂ እውን። ምክንያቱ እቲ ውድብ ብዙሕ ተመክሮ ዘለዎ ነገር ስለ ዝነበረ ናይ ተመክሮታቱ ተመክሮ ከዓ ውፅኢታዊ እዩ ነይሩ ባህላ እሞ ብሕጂ እውን ከምኡ ተንረክብ ነርና ሲ ደቂቕ ኣይምፀናሕናን ዓድና ክንኣቱ ባህላ እሞ ናይ ንዓድና ምእታው ከለኩም ዶ መደብ ክብል እየ ኣብኡ ክሳተፍ እየ። የቐኒየለይ ናቱ ሓወይ። ኣለና ግዲ ይብልካ ናብታ ፅርግያ ፀኒሐ ክቕበለካ እየ። የቐኒየለይ፣ የቐኒየለይ ክቡር ሓወይ። Thank you። ኣብ ላይን ዘለኻ መን ክብል? ሓንሳእ መስንሓኒ፣ ኣብርሃም ርእይቶኦም እዮም ዝህቡ ዘለዉ ዘይሕውሰካ ዘለኹ። ናተይ ሕቶ እያ ንእሽተይ። ኖ፣ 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 ሓንሳእ ድሓን። መን ኢኻ ኣብ ላይን ዘለኻ ሕጂ? ኣነ ዘካርያስ እየ፣ ንእሽተይ ሕቶ ኣላ። ኦኬ። ናተይ ሕቶ እንታይ መስለካኒ ኣብርሃም? ኣብቲ ሻግም ክትኣትዉ ከለኹም ሲ ካብቲ መሪሕነትኩም ኣቐዲሞም ህዝባዊ ግንባር ዝሰርሕዎም ሰባት ከም ዝነበሩ ገለ ትፈልጡ ዶ ነይርኩም ወይ ጥርጠራ ነይርኩም ዶ? ምክንያቱ ክትኣትዉ ከለኹም ኩልኩም ብሓሳብ እንዲኻ እትም ገለ ብሃገራት ገለ ከዓ ነቲ ታሽሙ ከምኡ ዓይነት ጥርጣረ ገለ ነይርኩም ዶ? ስሩዓት ከም ዝነበርኩም በቲ ውድብ እዚኣ ገለ እስኪ ኣፍልጦ እንተለዎ ማለት ምስቲ እዚ ህዝባዊ ግንባር ስምምዕ ዝነበሮም ኣካላት ነይሮም ዶ? ብሓፂሩ ብካልእ መንገዲ ሲ፣ ቅድሚ ምእታውኩም ንስኹም ስምምዕ ነይርዎም እዞም ሰባት እዚኣቶም ኢልኩም ትጥርጥሮም ሰባት ነይሮምኩም ዶ? ኦኬ። ምክንያቱ እሞ ገለ እንታይ መስለካ፣ ኣብኡ ከለካ ንክበርሃልካ ኣብ ካርቱም ኣኼባ ገረም ነይሮም መሳግም ድሕሪ እቲ ምእታዋ፣ ኣሕፈሮም ተወልደን፣ ቶቲልን በራኺ ገብረስላሴ ከዓ ካብ ህዝባዊ ግንባር እዚኦም ንሓፈሻዊ ንኩሉ ህዝቢ ኣኪቦም ነይሮም። ሽዑ ኣነ፣ ገለ በዓል ኣሕፈሮም ረኺበ ተዛሪቦም ነይረ ገለ ገለ። ሕጂ ሲ እንታይ ርእይቶ ኣለካ እዚኣ? ወይ ትፈልጦ ነገራት ነይርኩም ዶ? እንድሕር ነይሩ ኸ ከመይ ኮይኑ ይረአየኩም ነይሩ ገለ ዝብል እንታይ ሽሙ ዘለኒ? ኦኬ፣ ሕፅር ቢልካ መልሰሉ፣ ያ። ትፈልጦ ነገር ተልዩካ። እወ፣ እንታይ ይመስለካ? እዚ ብጭቡጥ፣ ህዝባዊ ግንባርን፣ እዞም ናይ ሳግምን ኣብ ኮረኮን ከለና ርክብ ነይርዎ እዩ ክብል ኢለ ኣይሓስብን እየ። ከምኡ ነይሩ ኣይብልን እየ። ምክንያቱ እቲ ናይ ተሓኤ ናይ ሳግም ሰራዊት እንታይ ዝብል ኣተሓሳስባ ነይርዎ? ንሕና ዲሞክራሲያውያን ሓይልታት ኢና፣ ንክንቃለስ ንደሊ ኣለና። ህዝባዊ ግንባር ከዓኒ ኣብ ሜዳ ትዋጋእ ኣላ። ክልተ ዲሞክራሲ ዶ፣ ማዕረ ማዕረ ይኸይድ? ስለዚ እዚ ንብረት ኣብዚ ትሕቴና ሒዝናዮ ዘለና ዋላ ኣይንቃለሰሉ ሒዝናዮ ንህዝብና ንረክቦ ክንቃለስ ኣለና። ምስ ህዝባዊ ግንባር ኮይና ክንቃለስ ኣለና ዝብል ስምዒት ተለዓዒሉ ኣብ ኩሉ ሰራዊት ልሒሙ። ሕጂ ኣብ 80ን ገለን ከዓ እታ ናይ ህዝባዊ ግንባር ናይ ሓድነት እማመ ተኣሚማ ስለ ዝነበረት ብቐጥታ፣ በዚኣ ከዓ እዞም ናና መሪሕነት መሪዝናዮም ስለ ዝነበርና ሽዑ እቲ ርክባት ተኻይዱ። በዚኣ ዝፈልጣ እየ። ኦኬ። ዘካርያስ? ኦኬ፣ ኸላስ፣ ደሓን ዝኾነ ነገራት ኦኬ፣ ጽቡቕ። Alright. Thank you፣ ዘካርያስ። ኣብ ላይን ዘለኻ ሕጂ መን ክብል? ኣብ ላይን ኣቲኻ ዘለኻ መን ክብል? ሰላም፣ ሰላም፣ ናዝ ንዓይ ዶ ትኸውን? ሃሎ። ንዓኹ፣ መን ኢኺ? ሃሎ፣ ኣነ ይርጋ ኣለም እየ፣ ከምኡ ካልኣይ ሽመይ ሌላ እየ ዝበሃል ናይ ስውእቲ ጀብሃ። ኣህለን ይርጋ ኣለም። ኣነ፣ ይከታተለኩም ኣለኹ። ከም ሎም መዓልቲ ገይረ ግን ታሪክ ናይ ጀብሃ ናይ ኣቦታተይ ተበላሾ ሰሚዐ ኣይፈልጥን። ከም ሎም መዓልቲ ሓዚነ ኣይፈልጥን። ጓል ኣቁርደት እየ። እቲ ኩሉ ኩነታት ናይ ኣቁርደት ኩናት ዝነበረ ከልዕሎ ከሎ ኣብኡ ነይረ እየ። ንእሽተይ ጓል 6 ዓመት እየ ነይረ። እንደገና ድማ ካብ ባሩንቱ ክንቃለስ ከለናስ ህዝባዊ ግንባር መፅያ ክትሕግዘና ክትደሊ ከላስ ኣይደለይዎን ዝብል ብቀዳማይ ዝሓለፈ ሰንበት ክዛረብ ሰሚዐ ነይረ። ህዝባዊ ግንባር ግን ንህዝቢ ጀብሃ፣ ንደቂ ጀብሃ ወይ ከዓ ንጀብሃ በትሳ ዝሓዘቶ መገዲ ከም ዘይትሕልፎም ዝነበረት፣ ኣብትሳ ዝነበረቶ ቦታ ከም ዘይትእትወና ነበረት ከፈልጥ ዶ? ነዚኣ ክሓቶ ደሊ ኣለኹ። ካልኣይ ድማ ኣብ በዓል ፅጋ ዝበሃል በቲ ዕላል ዝሰምዖ በዓል ስዒድ ሳልሕ ዝበሃል ንእሰያስ ኣፈወርቂ ልኡኹ ኢሎም ክገጥምዎ ክደልዩ ከለዉ፣ ከምኡ እቶም ክርስትያን እንታይ ዓይነት ፀገም ከም ዝፈጠሩሉ ነዚ ኸ ኣብ በዓል ፅጋ ይፈልጥ ዶ ሓውና? ሕሪ ሓንሳ ፅንዒ ርግኣለም ኣይትውፅኢ። ስደት እየ ዝነብር፣ ግን ብጣዕሚ ሎም መዓልቲ ተሰሚዑኒ ኣዝየ ሓዚነ እየ ዝድውል ዘለኹ ናብ ኣይትውፅኢ ሓንሳ ሰልጠን ኣሚን ኣብርሃም እዘን ሕቶ ሰሚዕካ እንዲኻ? የማነ ብርሃለይ እስኪ። እ? ኣይሰማዕካዮን። ይርጋኣለም ድገም እያ ብዛዕባ ናይ ኣቁርደት መጀመርያ ድገምሎ ቀሲልኪ። እወ፣ ኣነ ይብሎ ኣለኹ፣ ዋላ ቁርደት እየ፣ ኣብቲ ኩናት ዝነበሮ ናይ ቁርደት ነይረ እየ። ቁርብ ትዝከረኒ፣ ንእሽተይ ጓል 6 ዓመት እየ ነይረ፣ ጓል ዓማ እየ። ግን እንታይ ኢሉ ሓደ ብዝሓለፈ ሰንበት ኣብ ባሩንቱ ህዝባዊ ግንባር ካብ ከሰሳ መፅያ ክትሕግዘና ምስ ደለየት ንሓደ ናይ ጀብሃ ተጋዳላይ ሽሙ ፀዊዕዎ፣ ህዝባዊ ግንባር ካብ ኔው መፅያ ካብ ትሕግዘና ንዕወት እንተተረፈ ይሓይሽ ኢሉ። ግን ህዝባዊ ግንባር ንኸረን ተቆፃፂራቶ እንከላ ንዓና ንደቂ ጀብሃ ይትእትወና ነይራ ኣብቲ ቦታ። ንጀብሃ እውን ንኢላ ብርዕት ክሓልፉ ከለዉ በቲ ታሪክ ንሰምዖ ካብ ወለድና ማለት እዩ፣ ኣይትሕልፎም እያ ነይራ። ህዝባዊ ግንባር ትሕዞ ነበረት መሬት ንጀብሃ ኣይትሕልፎም እያ ነይራ። ኖ ካብኡ ተላዒሉ ዝኸውን ናይ ሓገዝ ናይ ህዝባዊ ግንባር ዘይደለዮ ብላ ኣለኹ ኖ። እስከ እዚኣ መልሳ ቀዳመይቲ ኣፍልጦ ኣለካ ዶ ብዛዕባ እዚ? ኣልዒልካያ ስለ ዝነበርካ እያ ዝሓለፈ ሰንበት። እታ ናይ ወረንቲ ናይ ምንሱ ናይ ከረን ኣለኸ ዲኺ ፍረወይኒ? ይርጋለም ኣለኸ ዶ? ኣለኹ፣ ዝሰምዕ ኣለኹ፣ ኣለኹ። ስለዚ እዚኣ ድኹን ኣውፅኤያ። ሶሪ ይርጋለም፣ ብጌጋ ኣውፅኤኪ፣ ደዊልኪ እተዊ። ሓንሳእ እሞ ፅናሕ። ይርጋለም ብጌጋ ኣውፅኤኪ፣ ሓደ ሰብ እትው ኢሉ እንዳወፀ ጢጢጥ ክትብል ፀኒሓ፣ ብጌጋ ኣውፅኤኪ እሞ ደጊምኪ እተዊ ወይ ከዓ ፅን ኢልኪ ስምዕዮ። ቀፅላ ሕጂ። እወ፣ ማለት ህዝባዊ ግንባርን ተጋድሎ ሓርነት ኤርትራን ነናተን ከባብን ኣብ ገለገለ ከዓ ምውስሳብ ኣብ ኩናት ይራኸባ ነይረን። ኣብ በዓል ዓዲ ቀይሕ ንራኸብ ነይርና። ኣብ ገለገለ እውን ኣብ ሳሕል እውን ኣብ በዓል ተከል፣ ኣብ በዓል ዒላ ፃዕዳ ንራኸብ ነይርና ምስ ፀላኢ። ግን እዚ ናይ ከረን ኣነ ምስ ተመኸርኩሉ ከም ኣነ ዝፈልጣ ጉዳይ የብለይን። እዛ ናይ ቦረንቲ ግን ከብርሃ እንተኮይነ፣ ናይ ቦረንቲ ግን ሓደ እተን ትሽዓተ ቦጦሎኒ ኣብ ቦረንቱ ዝዋጋ ነበረ ናይ ተሓኤ፣ ገሊአን ዓመት ዝገበራ፣ ልዕሊአን ልዕሊ 7 8 ወርሒ ዝገበራ፣ ገሊአን በቲ ኩናት ዳርጋ ኩለን ሰቢረን እየን። ኩለን ዋጋ ዝኸፈላ እየን፣ ኩለን ዝዋጋ ዝነበራ እየን። ሕጂ ህዝባዊ ግንባር ኣብቲ ዓባይ መሪሕነት እዩ ናይ ሓባር ኩናት ተኣዊጁ መስለኒ። እምበር ንዓና ሓድሽ እዩ፣ ህዝባዊ ግንባር መፂኣ ኣላ፣ ናይ ሓባር ኩናት ንቦረንቱ ክነውፃእ ኢና ተባሂልና እምበር፣ ንሕና ኣብቲ ላዕለዋይ ስምምዕ ከመይ ተሰማሚዖም ንዓና ዝፈልጦ ጉዳይ ኣይኮነን። ያ፣ ሓንቲ ነገር ክትእርማ ይብሉና ሽዑ ክትእረማ ዘለካ ንስኻ ተዛረብካ ቃል እያ ትዘረበ ዘላ። እንታይ ኢልካ ንስኻ መሲሉካ? ናብኣ እንዲያ ክመፅእ። ሕራይ። ናብኣ እንዲያ ክመፅእ። ሕጂ፣ ኣነ ሕጂ ክቱር ስምዒት ነይርኒ ኣብ ቦረንቱ ከድና ሎማዓሲ ኢና ንምሳሕ፣ ሎማዓሲ ቦረንቱ ክትሕረር እያ ድሌት ነይርኒ፣ በቲ ስምዒተይ ዝገልፅ ነይረ። ምክንያቱ ኣብኡ ብዙሕ ስለ ዝተኸራፈትና። ሕጂ እቲ ማእከልነት ሓይሊ እንታይ ኢሉኒ? ሃያ ማንጁስ ኢሉኒ። ንስኻ ክንደይ ዓመት ኣብዚ ተዋጊእኻ ኢሉኒ። ንዓኻ ደኣ እሞ እንታይ ክብለካ፣ ክንደይ ክነግረካ ኢለዮ። ስለዚ እሲ ህዝባዊ ግንባር እኮ ካብ ከበሳ እያ ትመፅእ ዘላ ኢሉኒ። ካብ ከበሳ እያ ትመፅእ ዘላ ኢሉኒ። እዚ እንታይ ማለት እዩ ሕጂ? ሎሚ መዓልቲ ብናይ ክልተ ናይ ሓባር ቅርፂ እንተ ደኣ ናፃ ወፂኣ ቦረንቱ ኢሉኒ። ሕጂ እቲ ህዝቢ ብናይ ሓባር ቅርፂ ወፂኣ ኣይበሃልን እዩ። ህዝባዊ ግንባር ካብ ከበሳ መፅያ በጣዕ ብላካ እዩ ዝበሃል። ስለዚ ፖለቲካ ናይ ጀብሃ የለን ኣብዚ ባርካ። ስለዚ ካብ ምዕዋታ ከማን ምፍሻላ ይሓይሽ ኢሉኒ። ሕጂ ንዓይ ከቢድ ስምዒት ሓዲርለይ ሽዑ። እንደገና ኣነ ተመላሊሰዮ ተዛሪበዮ፣ ድሓር እቲ ካድር ሓይሊ ከዓ መሊሱ ካብቲ ናቱ ኣብሊፁ ከዓ ተመሳሳሊ ናቱ ከዓ ተዛሪብኒ። ዋው ኢለ እዚ በቃ እታ ስምዒተይ ዓቂበ በቃ ኢለ ሽዑ። ኦኬ። ድሕሪ እቲ ኩናት ድሕሪ እቲ ምፍሻል እዩ ኣብ ምስትንታን ኣትዩ። ከምዚኣ ነይራ። ራይት፣ ኣይ ታንክ ዩ። ሶሪ ይርጋለም፣ ብጌጋ ኣውፅኤኪ፣ ግን ተመሊሳትልኪ ክትከውን። ንሱ ዘይኮነ፣ ኣብርሃም ማንጁስ ዘይኮነ ዝብሎ ዘሎ፣ እቲ ኣብኣ ዝነበረ ናይ ተጋንታ ወይ ናይ ሓይሊ መራሒ ዝበሎ እዩ። እዚ ከዓ ነይሩ እንድዩ። እቲ ትብልዮ ዝነበርኪ ሓቂ እዩ። ሻዕብያ ብገለገለ ቦታት ንክሓልፍ ትኽልክለናን ትትኩሰልናን ነይራ እያ። ኤርትራ እኮ 77 ጥራይ ኣይኮነት ነፃ ክትወፅእ ዝግባእ ነይሩ። 75 እቲ ዝዓበየ ኤርትራ ነፃ ክትወፅእ ዝግባእ ዝነበረ። ግን ናይ ክልቲአን ዘይምስማዕ፣ ታንክታት ጠጠው ኢለን ዝነበራ ናብ መረብ ከይሳገራ፣ ኣማን ዓንደም ዘምፀአን ታንክታት ጠጠው ኢለን ዝነበራ፣ ክልቲአን ስለ ዘይተሰማምዓ ግደፍወን ይሕለፉ ተባሂለን። ኢትዮጵያ መሕለፊ ስኢና ምግቢ ብሰማይ ኦፐሬሽን እንዳሰደት ኣብ ግብፂ ከይዳ በጃኹም ኢላ እንዳለመነት ከላ፣ ሓይሊ ዘይብላ ከላ ባዕልና ንሕና ኣሕሊፍናያ። ንኤርትራ ናብ ዝገደደ ሽግር ዘእትና። እዚ ከዓ እንታይ እዩ? ናይ ክልቲአን ዘይምስማዕ እዩ ነይሩ ይብሉ። ኣብ ላይን ዘለኻ መን ክብል? ተኽለ፣ ግዜ ክዛረብ ክእል ድየ? ክልተ ዲኹም ኣትዮም ዘሎ? ሓይለ ኣብ ኣለኻ? ኣነ ሓይለ ኣብ፣ ኣነ ሓይለ ኣብ። ካልኣይ ከመይ ኢኻ? ተኽለ ዲኻ? እወ፣ ተኽለ። ተኽለ። ኦኬ፣ ሓይለ ኣብ ኣይተዛረበን ስጋዕ ሕጂ። ጎ ሄድ ሓይለ ኣብ። ያ፣ ኦኬ። እዛ ይርጋለም እያ መስለኒ ሽማ፣ እዛ መጨረሻ ዝተዛረበት። እወ። እተን ክልተ ውድባት ስምምዕ ምስ ገበራ ብመሰረት ናይ 20 ጥቅምቲ ስምምዕ ክልተ ግንባር ክፍጠር ተሰማሚዐን። ሓደ ሰሜናዊ ሳሕል ክኸውን ከሎ፣ እቲ ካልኣይ ከዓ ምዕራባዊ ግንባር። እዚ ብክልተ ብሪጌዳት ኣብ ነፍሲ ወከፍ በበርባዕተ ብሪጌድ ማለት እዩ፣ ክቐውም ተሰማሚዖም ነይሮም። እታ ሓንቲ ሽግር፣ እታ ናይ ምዕራባዊ ሸነኽ፣ ብፍላይ ኣብቲ ናይ ባረንቱ ውግእ፣ ብዝተፈላለየ ምኽንያት፣ ኤኒወይ፣ እቲ ኲናት ፈሺሉ፣ ንኣብነት ከም በዓል ካርል ገለ ክጥቀሱ ጸኒሖም፣ ናይ ሳበ ዝነበሩ ስሩዓት ወይ ወካይል ናይ ሳበ ኣብ ውሽጢ እቲ ውድብ ተጋድሎ ሓርነት ኤርትራ። እቲ ግንባር ሕጂ፣ እቲ ምዕራባዊ ግንባር ፈሪሱ ማለት እዩ። ሰሜናዊ ሳሕል ግን ክሳብ መጨረሻ ግዜ ኲናት ሓድሕድ ቀጺሉ። ሕጂ እዚ እንታይ እዩ? እዚ ፍሮይን፣ መን እያ ሽማ? ይርጋኣለም ትብሎ ዘላ፣ እወ፣ ይርጋኣለም ትብሎ ዘላ፣ ነዚ ምናልባሽ ኣብ ግምት ከየእተወ ትዛረብ ከይትህሉ። ልክዕ ከረን ሒዞማ ነይሮም፣ እወ፣ ሒዞማ ነይሮም። ኣብ ውሽጢ ኣቲኻ ክንቀሳቐስ ኣይከኣልን እዩ፣ ግን ንምሕላፍ ክፍቀድ ነይሩ እዩ። ዝኽልክሉኻ ቦታታት ሲ ነይሩ እዩ። እታ ኣተኩሮ ዘላ ንሳ ትብሎ ዘላ ግን ኣብታ ንሱ ዝበላ ብቓሉ ሓደ ሰብ፣ ሓደ ናተይ ማርሒ ከምዚ ኢሉኒ፣ ካብ ህዝባዊ ግንባር ካብ ከበሳ መጺኣ ምሳና ሓቢራ ነጻ ተውጽኦስ ደይ ምውጻእ ይሓይሽ። እዚኣ እያ ትዛረባ ዘላ ንሳ። እዚ ኸኣ ብጣዕሚ ዘሕዝንን ዘሕፍርን ኣዘራርባ እዩ። እንታይ እዩ ዝርእየካ እዚ? ስስዕን ምትህልላኽን ናይ ስልጣን ስለ ዝነበረን ኣይግድሶምን ኤርትራ ነጻ ትውጻእ ኣይትውጻእ። ኣነ ንበይነይ እንተ ዘውጽኤያ ይጥፋእ እቲ ካልእ። ብክልቲኦም ሸነኽ ከምኡ ዝምስል ኣረኣእያ ስለ ዝነበሮም እዩ። ነዚ ኸኣ እዩ ንሳ ጓል ተጋዳሊት እያ፣ ተጋዳሊት ከኣ ንገዛእ ርእሳ ብቆልዓ ከላ ዝኣተወት እያ ትገልጽ ዘላ። ኖ፣ ኖ፣ ጽቡቕ። ኣነ ከምኡ ሰዓት እጋጨ ወይ ድማ ኣይሰማማዕን ከብል የለኹም። እቲ ዝብሎ ዘለኹ እንታይ እዩ? እቲ ግንባር ብኸምዚ ቆይሙ ነይሩ፣ ግን እቲ ናይ ምዕራባዊ ግንባር ከም ዝፈሸለ፣ ከም ዘይቀጸለ ኩልና ንፈልጦ ሓቂ እዩ። እቲ ናይ ሰሜናዊ ግንባር ግን፣ ናይ ሰሜናዊ ሳሕል ግን ክሳብ እቲ እዋን ኲናት ሓድሕድ ቀጺሉ ነይሩ። ሕጂ ነዚ ቁሩብ ረፈር ክትገብር ኣነ እውከሳ ማለት እዩ። እንተ እቲ ናይ ከረን፣ ልክዕ ከረን ኣነ እውን ዕላ በርዕድ ነይረ። ናይ ጽዕነት መካይንና ንሓልፍ ነርና ብኸረን። እወ፣ ግዜ ነይሩ፣ ግዜ ከዓ ኣይነበረን። ኣቲና፣ እወ፣ ኣቲና ግን ክንንቀሳቐስ ኣይንኽእልን ነርና። ኦኬ። ልክዕ ሓቂ እዩ። እሶም እውን ንባዕሎም ኣብ በዓል ባርካ ገለ ክመጹ ኣይክእሉን እዮም ነይሮም። ምኽንያቱ ንሕና ድሕረ ግንባር ስለ ዝነበረ። ኦኬ። ሕጂ እዚ ሲ ልክዕ ኣብርሃም ዝጠቕሶ ዘሎ፣ እከለ ከምዚ ኢሉኒ እዩ ዘሎ፣ እሱ ከዓ ዋላ ሓንቲ ሓቂ ድዩ ኣይሓቅን ናይ ታሪክ ጉዳይ እዩ፣ ኣብ ታሪክ ክፍለጥ እዩ። ሓይለ ኣብ ትፈልጦ እንዲኻ ኩሉ እቲ ኢሳያስ ንሱ ዘይመርሓ ኤርትራ ነጻ ክትወጽእ ኣይደልዩን ነይሩ። ዓብደላ እድሪስ ንሱ ዘይመርሓ ኤርትራ ነጻ ክትወጽእ ኣይደልዩን ነይሩ። እዚ ግሉጽ እዩ ነይሩ። ወላ ሓንቲ ታሪክ ዘብሎ ኣይኮነን። ኦኬ። እቶም ንዑ ዝስዕብዎ ተጋደልቲ ከዓ ከምኡ እዮም፣ እቶም ናይ ኢሳያስ ከዓ ከምኡ እዮም። እዚኦም ናይ ስልጣን ህርፋን እዩ ንኤርትራ ን30 ዓመት ንድሕሪት ጎቲቱ ነጻ ክተምጽእ ዘውጽኣ እምበር፣ ቅድም ከም ዝብለካ ነበርኩ፣ 1975 ቅሩብ ነይሩ ናይ ኤርትራ ነጻነት። ኢትዮጵያ እዩ ይብሉ ነይሮም፣ ኣብ ግብጺ ከይዶም በጃኹም ክብሉ። መንገድታት ተዓጊቱ፣ 25 ታንክታት ካብ ምዕራባዊ ጀርመን ዝተገዝኣ፣ መን ኢኻ ትብሎ፣ ኣማን ዓዶም ደምፀም ኣብ መረብ ጠጠው ኢለን፣ እቲ ቡንቶ ናይ መረብ ተሰይሩ፣ ቁሩብ እኮ እዩ ነይሩ። ኢትዮጵያውያን ኢድና ክንህብ፣ ብረትኩም ኣውርዱ፣ ዋላ ኢድና ብረትና ኣሕሊፍና፣ ኣውሪድና ክንሓልፍ ኢሎም ኣብ ዝልምኑሉ ደረጃ በጺሕና ነርና እኮ ኢና። 1975 ንዓና ባዕልና ሓሊፍና እዮም፣ ክኢልና እዮም። ንሕና ስለ ዘይተሰማማዕ፣ ጽባሕ ንግሆ እያ ኲናት ሕድሕድ ክኽፈት እዩ ተባሂሉ። ነቲ ዘይተርፍ ኲናት ሕድሕድ እንደገና ስጋዕ ሕጂ ዘዋግእ ዘሎ የሕሊፎሞ። 1975 to 1991 ክንደይ ይመስለካ? 16 ዓመት ንድሕሪት መሊሶም፣ ንህዝቢ ኤርትራ ክንደይ ሸሓት ተወዲኡ ይመስለካ? በዚ ሰንኪ ናይ ክልቲኦም ዘይምስማዕ። ኦኬ፣ ኣብኡ ዲስፒዩት ዝገብር የለኹን እኮ። እንታይ እየ ዝብል ዘለኹ መሲሉካ ናዝ? እዚ፣ የስ፣ ርኢና እንዲና ኣብቲ ካብ ኣስመራ 4 ኪሎ ሜትር ብኮነ ኣርሒቕና ኔርና። ያ፣ ኣብ በዓል ዓዲ ቆንፂ ከለና ሲ እንታይ 4 ኪሎ ሜትር እኮ እዩ። ርሑቕ ኣይኮነን። ኤግዛክትሊ፣ ንዑ ያ። ሓሊፍና እውን ንኸደሉ ግዜያት እውን ነይሩ። ዓቕሊ ዘይገብሩ ህዝቢ። ኦኬ። ኣይ ቲንክ ሰብ ኣቶ ወፀካ መስለት። ሕጂ እንታይ ማለት እዩ መስለካ? የስ፣ ጽቡቕ ኣለኻ። ብፍላይ ሽዑ ከዓ ኣብቲ 75 ሲ፣ ምናልባት ናይ ማቹሪቲ ናይ ፖለቲካ ኣይነበረናን ክኾን ይኽእል። ግን ንሕና፣ ኣስመራ በቃ ድርግም ውግእ ከምዚታት ነይሩ እቲ ኣብ ሓንጎልና ዝተፈጥረ እቲ ግዜ እቲ። ኣነ ግን ዲስፒት ገብረካ ኣለኹ። ግን ሸው ኣቲና እንተ ንኸውን ከ ኢልካ ሕጂ እንድሕር ተመሊስካ እውን ክትፍትሸሉ ጉዳያት ክህሉ ይኽእል እዩ። ሕጂ ኣቲና ከ እንታይ ጌርና እንተልካ፣ ሽዑ ኣቲና ካብ ኩናት ሕድሕድ ኣይደሓናን። እታ ኩናት ሕድሕድ ኣብ 81 ከዓ መሊሳ ጀሚራ። እቲ ኩሉ ፕሮፓጋንዳ ናይ ገዛእ ርእሶም ጥቕምን ሓይልን ንምድላብ እንተዘይኮነ ብክልቲአን ዝግበር ነበረ። እቲ ኩናት ሕድሕድ እደልዮ ነይረን። ሓዲኡ ክጠፍእ ኣለዎ ዝብል ዕላማ እዩ ነይርወን። ዋላ እኳ ኢሳያስ ዓማ ክጠፍእ ኣለዋ ኢሉ ዓው ኢሉ ዝዛረብ እንተነበረ፣ ብሸነኽ ጀብሃ እውን ሻዕብያ ክጠፍእ ኣለዋ ነይሩ እዩ ዝሕልና እዚ። እዚ ውድድር እዚ ከዓ እዩ ንዓና ድሕሪት መሊሱና። ዋላ ሕጂ እውን እንተኾነ ኣብ ስደት ኣብፂሕና ዘሎ ናታተን ናይ ክልቲአን ዘይምስማዕ ሕጋዊ ዝኾነ ስርዓት ክፈጥራ ኣይከኣላን። ክልቲአን ናይ በረኻ ሕጊ ሒዘን እየን ነይረን፣ ሻዕብያ ከዓ ናይ በረኻ ሕጊ ሒዛ ኣትያ። ክሳዕ ሕጂ ከዓ ንቃለስ ኣለና። ስለዚ ሲ ኣንዲስፒዩትድ እቲ ንሳተን ዝገበርኦ ንህዝቢ ኤርትራ ዝበደልኦ በዚ ሕጂ፣ ሓይለ ኣብ ተዛሪቡ፣ ተኽለ ተዛሪቡ፣ ኣብርሃም ዮሃንስ ተዛሪቡ ዝውዳእ ታሪክ ኣይኮነን። ብዙሕ ታሪኻት ኣሎ። ንሳተን ጽቡቕ ዝሰርሕኦ ብዙሕ ከዓኒ ተጋጊኦ ጌጋታት ኣሎ። ታሪክ ዳሕራይ መሊሱ ኣብኡ ከምፅኣና እዩ። ጽቡቕ ኣላ፣ I agree with you። ያ። እዚ ከዓ እቲ ኩሉ ግዜ ግዜና፣ you know፣ ኣወፊና እንመጽእ፣ ንዛረብ፣ ንሰምዕ፣ ንሓትት፣ ታሪክ ንምምሃር፣ you know፣ ተመክሮታት ናይ ካልኦት ንቐስም። እዚ ኤግዛክትሊ። ንምንታይ እዩ? ንዓና ኣይኮነን፣ ግን ነቲ ወለዶ ናይ 90 ኣብ ሕሉፍ ተመክሮ ክመሃር፣ ዝሓለፈ ተመክሮ፣ ዝሓለፈ ግጉይ፣ ስጉምታት ከይድገም ካብዛት ንክመሃር እንተዘይኮይኑ፣ ካልእ ዋላ ሓንቲ ረብሓ ዘለዎ ሰብ የለን። ኣብዚ መፂኡ ሰንበት ሰንበት፣ ዝኾነ ስፖርት ድዩ ክርኢ ዋላ ሶሻላይዝ ክገብር you know፣ ምስ ጀምዓቱ ክኸይድ ይኽእል እዩ ሰብ። ኤግዛክትሊ። እዩ። ንስኻ ንባዕልኻ እውን። ኤግዛክትሊ። ማለት እየ። ያ። እቲ ግን፣ እቲ ዝግበር ዘሎ ግን እንታይ እዩ? ልክዕ፣ እቲ ናይ ምስምማዕን ዘይምስምማዕን ነገር ኣሎ። የስ። እዚ ከዓ ሓደ ዝሪኦን እቲ ሓደ ዝሪኦን ክህሉ ይኽእል እዩ። ኦኬ። ታሪክ፣ you know፣ እኩብ ድምር ናይ ኩልና ታሪክ ግን ተኽለ ናይ ጽበየና ኣሎ። ወለዶ ክምህሮ ክእል። የስ። ኦራይት፣ ዕፀዋ። ተኽለ ኣለኻ ኢኻ፣ ኖ? ኣለኹ፣ ኣለኹ። ሕረ፣ ጽንሐና ሓንሳእ። ኣብ ላይን ሕጂ እትየካ ዘለኹ መን ኢኻ? መሓሪ ናስ። መሓሪ ጋሮ እዩ። ሓንሳእ ጽበየኒ፣ ተኽለ ኣሎ ቅድሜኻ። ግዜ እንዳሓጽረት እያ ተኽለ ሕጂ። ኦኬ፣ ኖ ፕሮብለም። ንእሽተይ ክዛረብ። እሞ ንጋሮይ ክትህቦ ቅድም? ኖ፣ ሂበካ ኣለኹ ንዓኻ ዕድል ክህበካ። ኦኬ። እንታይ ክብል ደልየ ንተስፋልደት ተንኪ ይብሎ፣ ግን ኣነ ተስፋልደት ሰለስተ በጠሎኒ ነይረን ኣይበልኩዎን። ኣነ ሸውዓተ ኢለ፣ ንሱ ትሽዓተ ኢሉ። እዚኣ እዚኣ ትዕጾ። ሓንቲ ናይ ተስፋልደት፣ እዩ ምስኡ ክሰማማዕ ዝኽእል። ንኣብነት ኣብቲ ቀዳማይ ህጁም ሚንዳን ምትኳሱ ሓደ ካብቲ ኮንስፒረሲ ዝነበረ እዩ። ካልኣይ ተስፋልደት ኣጸቢቑ ተንኪፍዋ እዩ። እቶም ኣርካናት ኣብኡ ዝነበሩ ነቲ ዝግበር ዝነበረ ውግእ ንኸይዕወት ወይ፣ ከምኡ ኢሉ ገሊጽዋ እንድዩ። እዚኣ ብጣዕሚ የመስግኖ። ኣብቲ ናይ፣ መን እዩ ወዲ ዓንተር ዝበሎ፣ ኣነ ንዓንተር ርእይቶ ተዛሪበ፣ ርእይቶኻ ኣይትዛረብ ትብል ተኾንካ፣ ኦኬ። እንታይ ግበሩ መስለካ ተኽለ፣ እዚ ስማዕ እንዶ፣ መልእኽቲ ኣለዎም። ኣነ ናይ መልእኽቲ ናይ ወላ ሓደ የብለይን። You know፣ ስቱፒድ ኩሉ ግዜ ገለ እንተ ደኣ ንዖም ትንክፎም ኮይና፣ ርእይቶ ሂበ ብጌጋ፣ ጌጋ ተኾይኑ ብጌጋ ይእረመሉ። ኣብኣ ትህበን። ርእይቶ ናይ ይግደፍ ዶ ናይ መንደፍ ዶ፣ ኣነ none of this። ኦኬ። ኦኬ፣ ጀብሃ፣ ኣብ ጀብሃ ከለኹ ጀብሃ ወይ ሞት እንዳበልኩ ዝቃለስ ነበርኩ፣ ግቡአይ ዝፈጸምኩ ብዓቕመይ። ኦኬ፣ ስጋ ኣብዚ ኣሜሪካ ኩን እውን ኣብ ዝኾነ ብጀብሃ ወይ ሞት እየ ዝፈልጥ ነይረ። ስለዚ ሕጂ እቲ ንዓይ ሕጂ ኸ እንታይ እዩ? ናዝ ወይ ሞት ትብል ኣለኻ ዶ ዋላ እንታይ? Hold on time, hold on time። ንዓይ ሰብ ልኢኹ ንዓይ ሰብ ዝልእኸኒ እውን ኣይፈቱን እየ። ብሰብ ተኣዚዘ ዝኸይድ ሰብ እውን ኣይኮንኩን፣ ሰብ ኣይኮንኩን፣ ሰብ ኣይኮንኩን። ሕጂ ሰላሓዲን፣ I mean፣ መን ሽሙ እቲ ዓንተር፣ you know፣ ታሕዲድ ግደፎ። ርእይትኡ እሞ ወይ ኣብ ናይ እዛ ናት ትግበር ሬድዮ ስቴሽን ኣቲኹም ርእይትኹም ኣይትሃቡን እንድሕር ትብሉና ኮንኩም ወይ ንዓይ ብፍላይ ከቋርጾ ይኽእል እየ። ነዚኣ ኣነ እኮ እየ ዝውንና። ንስኻ ኣይትውንና፣ ዓላ ዓንተር ኣይውንና፣ ኢሳያስ ኣይውንና፣ ዓብደላ ቁጽሪ ሓደ ናምበር ዋን ኣድሓርሓሪ ውድብ ፈንጨለ ዝበዓል መልኣከ ተኽለ፣ ንመልኣከ ተኽለ ክዳፈዓሉ ኢለ ዘይኮንኩ፣ መልኣከ ተኽለ ኢሎ ብናቱ እውን ናቱ ዝገብሮ ጌጋታት ኣሎ። ግን ውድብ ፈንጪሉ ነታ ውድብ ኣብ ክልተ ከም ትፍንጨል፣ ንሰራዊት ስንቅን ዕጥቅን ደይህብ፣ እዚ እሞ እንታይ ኢኻ ክትብሎ? ኦኬ። ሃይ ትበሎ ትብሎ እንተኾንካ ርእይቶ እዩ። ታንክስ ቱ ናት፣ ኦኬ? ታንክ ዩ። ሓደ ክትንክፎ ዘልዮ ዘለኹ ከይሓለፈኒ፣ ኣብ ኣቑርደት ተስፋ ልደት ተንኪፋ ነይሩ። ኣብ ኣቑርደት እቲ ሓይሊ ብኸመይ ገይሩ ወፂኡ ንዝብል፣ ታንክስ ቱ 120 ዝትኩስ ዝነበረ ተዓገት፣ በዓል ተዓገት ዝነበርዋ ናይ ከቢድ ብረት፣ እዚኦም ከይተተንከፉ ክሕለፉ ዘይብሎም እዮም። ኣቑርደት ነፃ ክትወፅእ ዝገበረት ሓደ ናይ 120 ስለ ዝረበሾም፣ ብምሉእ እቲ ፎቶ ይኹን ወለ ተባረቕ ይኹን ብምሉእ የጥቅዖ ስለ ዝነበረ እዩ። ኣብ ባረንቱ ምስ ከደ ግን ገፊሕ ስለ ዝኾነ ኣይቀንዖን። እንድሕር ተጋግየ ብጌጋ ይእረም፣ ግን ኣነ መልእኽቲ ሰብ ኣብ ዘለኒ ይኮንኩን። ኦልራይት፣ ተኽለ። ናተይ መትከል ጠጠው ኢለ ዝኸይድ ሰብ እየ። ታንክ ዩ። ጋሮይ፣ ከመይ ኣለኻ? መርሓባ ናዝ፣ ከመይ ከመይ? ጽቡቕ፣ ጽቡቕ። ናይ ጽቡቕ፣ ብጣዕሚ ጽቡቕ ፕሮግራም። ደስ ዘብል እዩ። ኣብርሃም ማንጁስ ዋዓዋዓ ኣሎ። ዋዕዊዕዋ ኣሎ፣ ግን ኣብቲ ናይ ኣብርሃም እኳ ብዙሕ ርእይቶታት ኣለኒ፣ ግን ገለ ክልተ ዝኾና ነገር ክጠቅስ ደልየ ኣለኹ። ዋላ ኣብዛ ናይ ሕጂ ሓይለኣብ ክገልጻ ዝጸንሐ እውን። ኣብቲ ናይ ውግእ ናይ በረንቱ ፋሻሽላ ንኣብነት፣ ኢብራሂም ጀዛር ጠቒሱ ነይሩ ናይቲ ምንዳል ምፍሻል። እዚ ሰብዚ ነቲ ውግእ ኣፍሺልዎ፣ እቲ ሰራዊት ከኣ ኣብ ቦትኡ ከይበጽሐ ከሎ ባውዛ ወሊዑ ርእዩ ከኣ ደርጊ ከኣ ተጻዊትሉ ማለት እዩ። እዚ ሰብዚ ከኣ ተኣሲሩ ከብቅዕ ን10 ዓመት ተፈሪዱ፣ ወታደራዊ ቤት ጽሕፈት እውን ነጻ ኣውጺኣቶ። ከም መራሕ ጋንታይ ከኣ ኮይኑ ከኣ ኣብ ሳሕል ምሳይ ነይሩ። በርካ ከለና ካብ ከበሳ ምስ ወረድና መጺኡና። ኣብቲ ዝግበር ዝነበረ ውግኣት እውን ብዙሕ የሸግረና ነይሩ። ዋላ ኣብ ሳሕል ምስ መጻና ምስ ጠራዕና እውን፣ ባዕሉ ስዉእ መልኣከ፣ እዚ ሰብ እዚ ከምዚ ኢልኩም ሕጂ ከኣ ትኸስዎ ዘለኹምሲ፣ ቅድሚ ሕጂ እውን ተኸሲሱ ውግእ በረንቱ ኣፍሺሉ 10 ዓመት ተፈሪዱ ከብቅዕ ናባኹም ከኣ ተሰዲዱ ክመርሕ። መን እዩ ዝበሃል? መን እዩ ሽሙ ዝብልካዮ? ኢብራሂም ጀዛር። ኦኬ። ወዲ ጀዛር። ናይ ሚምዳል መራሕ ሓይሊ እዩ ነይሩ። ናይቲ ሚምዳል እሱ እዩ ዝመርሓ ነይሩ፣ እታ ሓይሊ ናይ ሚምዳል ዝነበረት ኣብ በረንቱ። እወ። እቲ ውግእ ሰዓቱ ከይኣኸለ ህጁም ጀብሃ ክትሃጅም ኢላ ምስ ተበገሰት፣ 0 ሰዓት ንኸይበጽሐ ኣቐዲሙ ንደርጊ ምልክት ሂብዎም ማለት እዩ። ነቲ ከቢድ መሳርያ ምስ መጸ፣ መጺኦምና ኢሎም ንሶም ከኣ እንትሻር ገይሮም እቶም ባውዛ ወሊዖም ከኣ ሪኦሞ ኣብ እንትሻር ከለዉ ከኣ ተመልከተለይ ኢሎሞም ማለት እዩ። እቲ ውግእ ዓጺሩ ሲ ሰራዊትና ከይተቕርቡ ከለዉ እዩ። እወ፣ ኣብ ድፍዖም ከይበጽሑ ሲ ኣብቲ ክሃጅምሉ ዘለዉ ካብ ድፍዖም ወጺኦም ንኽሃጅሙ እናተበጊሶም እንከለዉ ሰዓት ከይኣኸለ ኣቐዲሙ እሱ ኣብቲ ጎልጎል ከለዉ፣ ኣብ ሰጣሕ ጎልጎል ከለዉ፣ ባውዛ ወሊዑ ርእይዎም ከኣ ደርጊ ማለት እዩ። እወ። ስለዚ እቲ ውግእ ክፈሽል ክኢሉ ማለት እዩ። ሓደ ካብቲ እዚ ሰብ እዚ ከኣ ዳሕራይ መራሕ ሓይሊ፣ መራሕ ጋንታ ገይሮም ኣምጺኦሞ፣ ክሳብ መራሕ ሓይሊ እውን በጺሑ። ኣብቲ ውግእ ኣብ ሳሕል ዝተኻየደ ከኣ መራሕ ሓይሊ ምስ ገበርዎ ከኣ ኣብኡ ክመርሕ ኣይከኣለን። ብቑዕ ኣይኮንካን ኢኻ ተባሂሉ እውን ንሱዳን ተሰዲዱ ተረፊቱ ማለት እዩ። ኣብቲ ናይ መጨረሻ። ስለዚ እንታይ ክብል እየ ደልየ፣ መሪሕነት ጀብሃ ብቕዓት ነይርዎ ዶ? የስ። ብቑዕ ሰራዊት ጅግንነት ስለ ዝኾነ፣ ስቕ ኢሎም ኣይኮኑን መራሕቲ ቦጦሎኒታት በጺሖም። ኣብቲ ዝተሓተ ደረጃ ከሎ ናይቲ ቃልሲ፣ ናብ ዝለዓለ ከሰጋግርዎ ዝኸኣሉ መሪሕነት እዮም ነይሮም ብምልኦም። እንታይ ደኣ ጸገማት ነይርዎም። ኣብ ውሽጦም ከኣ ሕማቓት ነይሮሞም። ስሩዓት ሻዕብያ እውን ነይሮሞም። ስሩዓት እንዳ ሳበ እውን ነይሮሞም። ንኣብነት በዓስ ነይሮም ኢሉ። በዓስ ኣብ ጀብሃ ብዕሊ ኣይነበሩን ነይሮም፣ ተኣሲሮም እዮም ከኣ ፍርድታት ወሲዶም እዮም። ጃዕፈር ዝመርሓ እዮም ማለት እዩ። ኣብ ጸጥታ ዝነበርኩም ትፈልጥዎ ትኾኑ፣ እቲ ናይ በዓስ መራሒ ማለት እዩ። ብኣንጻሩ ከዓ፣ እድሪስ፣ እዚ ወታደር ዓብደላ እድሪስ ከዓ ኣኽዋና ሙስሊሚን እዩ ከማን ዝጥርጠር እምበር በዓስ ኣይኮነን፣ ጸረ በዓስ እዩ ነይሩ። ጸረ በዓስ እዩ ነይሩ። ግን ኣባል ናይታ ሌበር ፓርቲ ከዓ እዩ። ኩሎም መሪሕነት ከዓ ካድራቶም ከዓ ኣባላት ናይታ ሌበር ፓርቲ እዮም። ኣብ ውሽጢ እዚ ኮይኖም ግን ብዙሕ ነገራት ዘፍሽልዎ ነይሮም እዮም። ብዙሕ ነገራት ነይሩ እዩ። ኣብ ኮረኮም ምስ ኣተና ከዓ እንዳ ሳግም እውን ብሓፂሩ ህዝባዊ ግንባር ከም በዓል ግርማይ መሓሪ ከይሓደጉ ኣብ ኮረኮም ለይቲ ለይቲ፣ ለይቲ ለይቲ ሓድሩ ነይሮም እዮም። ዝተፈላለየ መንገድታት ስሩዓት። እዚ ህዝባዊ ግንባር እውን ኣብ ውሽጥና ኣትያ ተትንታ። ናይ ስቡ መልኣከ እንተኮይኑ እቶም ቀንዲ ንስቡ መልኣከ ክኸይድ ዝብሉ ዝነበሩ ካድራት ንህይወቶም እውን ኣይከዱን። እቶም ዝኸዱ ከዓ፣ ከምቲ ዝተገልጸ እዩ ታሪኾም። ህዝባዊ ግንባር ግን ኩሉ ሰራዊት ትፈልጥ ድዩ ህዝባዊ ግንባር ሰሪዓ ከም ዝነበረ? ኣይፈልጥን። ብኣጋጣሚ ኮይኑ ዝፈልጦ ሰብ ግን ክፈልጦ እዩ። እቲ ሓቀኛ ታሪክ ግን ክወፅእ ኣለዎ ማለት እየ። ሕጂ ኦኬ። በብናትካ ሚዛን ዲኾንካስ ኩሉ ዲቴይል ክትፈልጥ ክትክእል ኣለካ ማለት እየ ንምኽፋል። ኦራይት። ንምኽፋል ኢልና ዲኾን እቲ እንዳሳግም በዓል ኢንጂነር ንኣብነት ክቕተሉ ከለዉ ስጉምትታት እሱ እውን ስጉምትታት ተወስደ እውን ነይሩ ኢሉ ተንኪፍዎ ነይሩ። ህዝባዊ ግንባር ኣብ ውሽጦም ኮይና ህዝባ እንዳሳግም ሰጊሞም ክኸዱ ከለዉ ህዝባዊ ግንባር ኮይኖም እዮም ኣኸይዶም። ህዝባዊ ግንባር ምስ ከዱ ኸ ነቶም ዘይደልይዎም ነቶም እሙናት ናቶም ዘይነበሩ ከዓ ህዝባዊ ግንባር ዳሕራይ እውን ቀፂሎም እውን ቅፅል ሳግም እውን ተዋሂብዎም ማለት እዩ። ብዙሕ ሂስትሪ ስለ ዘሎ ብሓቀኛ መልክዑ ክንሪኦ ኣለና። እቲ ፀገማት ኣይነበረን ማለት ኣይኮነና። ኢንዲቪጁዋል ገለገለ ሰባት ብሃይማኖት፣ ብስጋ ካብ ቀደሙ ተመክሮ ዝነበሮ ህዝቢ ኦኬ። እታ ግዜ ተኣክል ኣላ ወዲ ጋሮ ዶንጊኻ ኣቲኻ። በቲ መሪሕነት ኣይኮነን። ግን ንእሽተይ ጥራሕ ኣብታ ናይ ሓይሊ ኣብ ዝበላ ከዓ ምስታ ገረዳ ርግኣለም ድያ ሽማ እዛ ያ። ጓል ዝተዛረበታ። ኣብዚኣ ግን ሓቂ ትሳ ዝበለቶ ህዝባዊ ግንባር ኣይተፍቅድን እያ። ሳምታይምስ ተሕልፈን ነይራ እያ። ግን ብምሉኡ ኩሉ ግዜ ፀገም ትፈጥር ነይራ እያ ህዝባዊ ግንባር። ብኸረን ብዒላ በርዕድን ንክትሓልፍ ብኩሉ ብጣዕሚ ቦታ። ኣሸጋሪ ነይሩ። ዒላ በርዕድ ገጽካ መጺኻ ሓቃ እያ እቲ ዝበለቶ። ብኩሉ ቦታ ሽግር ትፈጥር ነይራ ግዲ ይብልካ ንፈልጦ ኢና። ግድን ነይሩ። እሱ ጥራሕ ዘይኮነ ከዓ እቲ ናይ ሰሜናዊ ሳሕልን እተን ናይ በራጊድን ዝተባህለ ከዓ እዚ 78 እዩ። ብድሕሪ እዚ ኩሉ ኩነታት ዝሃፍን ዝኾነ እዩ። ድሕሪ 78 ኢና እተን ክልተ ብርጌድ ንሳሕል ከድና ኣብ ሰሜናዊ ግንባር። እሳቶም ግን 78፣ 79 ክሰዱ ኣይከኣሉን። እዚ ስምምዕ እታ ላዕለዋይ መሪሕነት ዝበፅሓትሉ ከዓ ኣብ 79 ኣብቲ ግዜ እቲ ይኮነን። ስለዚ ምዚ ምትእስሳር የብሉን ንኽብሎ ኢለ ጥራሕ። Thank you ወዲ ጋሮይ። Thank you. Thank you, thank you. ናይ መጨረሻ ሰብ ኣእትየካ ዘለኹ ክልተ ደቂቃ ኣለዋኻ። ኣራይ፣ ገቢር ሻዕብያ፣ ሻዕብያ፣ ገቢር። ሻዕብያ። ሻዕብያ ኣንበሳ፣ ከመይ ኣለኻ? እዛ ሻዕብያ፣ ዘይፈትዋ ይህልዎም በዓል ርግኣለም ገለ መሪ። ኖ፣ ግዲ ይብልካ፣ እንደይቲ ዝገበረቶ እዮም ዛረቡ ዘለዉ እምበር። ሻዕብያ፣ ኦ፣ ስማዕ፣ ኣዚ ገብሪት፣ ጸን ኢልካ ስማዓኒ ኢኻ። ኣራይ። ህዝቢ ኤርትራ ምስ ሻዕብያ ባእሲ የብሉን። ምስ ግደፍ እዩ እቲ ባእሲ እዩ፣ ምስቶም መራሕቲ እዩ ባእሲ እዩ እምበር፣ ሻዕብያ ጀጋኑ እዮም፣ ቆራጻት እዮም። ህይወቶም ተሰዊኦም፣ ኣካላቶም ተጎዲኦም ነጻነት ዘምጽኡ ምዃኖም ክርስዕ የብሉን። ያ። ስለዚ ሻዕብያ ብኣኹም ንኾርዕ ኢና እምበር ንዓኹም ለመዓስ ንነቕፈኩም ኮይና። ንነቕፎም ዘላታ እቶም ካብ ብኢድ ቁፅሪ ዝቁፀሩ ይግደፍ ኢና ዝብሉ ዘለዉ ሃገር ዘበላሽዉ ዘለዉ እንተዘይኮይና። ቀጽል ሕጂ። እወ፣ ኩነ እዩ። እወ፣ ኖ፣ ጽቡቕ ኣለኻ። ሕጂ ኣነ እታ ሓው እዚ ዝገልጽ ዝወዓለ እኳ ጽቡቕ ታሪኽ እዩ ዝገልጽ ነይሩ። ዝፈልጦ ወይ ዝሰምዖ ዝነበረሉ እዩ ዝገልጽ ነይሩ። ሕጂ ከም በዓል ርግኣለም ግን ታሪኽ እቲ ታሪኽ እዩ። ኣይምሕርን እዩ እኳ። ዋላ ኣብ ሻዕብያ ዝተገብረ ድዩ፣ ኣብ ተጋድሎ ሓርነት ኤርትራ ዝተገብረ ድዩ፣ ዝተገብረ እቶም ዝወዓልዎ ከውርይዎ ከለዉ ሲ ካብኡ፣ እንታይ ንምሃር፣ ካብኡ እንታይ ንፈልጥ፣ እዚ ዝዝረብ ዘሎ ንሕና፣ ኣነ ናይ ጀብሃ ዋላ ሓንቲ ኣፍልጦ የብለይን እዩ። እቲ ሕማቕ እንተዘይኮይኑ፣ ዋላ ሓንቲ ጽቡቕ ሰሚዐ ኣይፈልጥን እየ ብዛዕባ ጀብሃ። ሕጂ ክመጻካ እየ፣ ንሱ ኸ ኣይትሕዘብ። ሻዕብያ ተቓሊሱ ስለ ዝኾነ ጽባሕ ሰንበት ኣብኣ ኣትዩ። እወ፣ ኣነ ዋላ ክምክቶ እኽእል እየ፣ ሻዕብያ ኣነ ካብቱ ካብ መሰረቱ ሻዕብያ እንደ፣ ጸገም የለን። እቲ ጉድለት ከስረ ኣይምሕርን እዩ ዋላ ሓንቲ። ኩሉ ግዜ እዚ፣ ጌጋ ጌጋ ምባል፣ ነቲ ጽቡቕ ነገር ከኣ ጽቡቕ ምባል። ሕጂ ንሱ ጽቡቕ እዩ፣ እቲ ዝፈልጦ እዩ ዝገልጽ ነይሩ። ባዕሉ ህይወቱ ዝኸፈለሉ፣ ዝሰንከለሉ። ሕጂ እታ ክትብል ጸኒሓሳ፣ ኣይ፣ ካብ ቦታተይ ብጀካ ሎም መዓልቲ ሓዚና ኣይፈልጥ እየ። ዋ፣ 71 ክትወፅእ ከላ ዳ ከመይ ኮይና ነይራ ማለት እዩ? በዛ ዘይጠቅም ዘረባ ሓዚና ዝወዓለት። ስለዚ፣ እታ ዝፈልጣ እዩ ተዛሪቡ። ሕጂ ኣብታ፣ እታ ታሪኽ፣ ታሪኽ እዩ። ኣብቲ ፈልጦ እዩ ተዛሪቡ። ኣነ ጌጋ ዘለዋ እያ መሰለኒ እሱ ዝበሎ። ኦኬ። ከም ዝበልካዮ ኣብ ህዝባዊ ግንባር ዝረኣየን ዝሰምዖን እውን ክዛረብ እዩ። ክንሰምዖ ኢና፣ ክንጽበዮ ኢና ማለት እዩ። ኦልራይት። እሞ ገብሬት ድሕሪ ሕጂ ደንጒኻ ኣይትእቶ። ሕረ፣ ሕረ፣ ሕረ። Thank you, thank you፣ ናስ። Thank you, thank you። ስለዚ ኣነ እንታይ እየ ክብል ደሊ፣ እቶም ኣብኡ ዝወዓለ ባዕሉ ዝተንከለሉ ኩሉ ክብሎ ዝጸንሐ እዚ ባዕሉ ዝወዓሎ ዝፈልጦ እዩ። ስለዚ ንኡ ተቐቢልና ካብኡ ከዓ እንታይ ተማሂርና ንምኻድ እንታይ እዩ እምበር። ኣነ ከዓ እንታይ እየ ዝብል፣ ሸያነ እዞም ኩሎም ሻዕብያ ዝበሃሉ ሲ ኦፕን ማይንድድ ከም ናትካ እንተዝህልዎም ኣብዚ ሕሉ ዕግርግር ኣይማእተናን ነይርና። Thank you ተኽሊ ገብሪት። ኦልራይት፣ ቻው። ኦልራይት፣ የቐንየለይ፣ ቻው፣ ባይ። ሓው ኣብርሃም ማንጁስ። ሄሎ። እዛ ነገር እንዳተዋወዐት ከይዳ ካብታ ጀብሃ ነቕ ኣይበልናን። ኣነ ፈትየ ኣለኹ። እ? ፈትየ ኣለኹ ኣነ። ተሲኤ ኣለኹ? ፈትየ እብለካ፣ ፈትየ፣ ከምዚ ጽቡቕ። እሞ ንዓ እውን ክትፈትወኒ ኢኻ ማለት እዩ። እዎ። ሕራይ። እ? ወለ፣ ከመይ ዳ? ሕጂ፣ ኣነ ኣራኺብካኒ። ጽቡቕ። ሎሚ ካብዚኣ ሎም መዓልቲ እዚኣ እታ ናይ ጀብሃ ጉዳይ ጠጠው ኣቢልና ዝቕጽል ዘሎ ኣብቲ ካብ ኮረኮን ተሓራይ ምስ ህዝባዊ ግንባር ምስ ተሓወስኩም ኣብኡ ገጽና ክንከይድና ካብኡ ከኣ እቲ ህሉው ኩነታት ኣብ ምንታይ ከም ዝመርሓና ንሪኦ። ናይ ሎሚ ምሸት መደብና ግን ኣብዚኣ ክንውድኣ ኢና። ብጣዕሚ የቐንየለይ። ቅድሚ ምውጻእካ ክቡራን ሰማዕትና ክልተ መደብ ሒዘ ኢለ ቀሪበ ነይረ። ኣነ ክቐርብ ከለኹ እቲ ከቕሪበዮ ሓሲበ ዝነበርኩ ከኣ ኣሕዋትና ብጣዕሚ ተሸጊሮምን ጸጊሞምን ዘሎ ኣብ ዩክሬን ዝርከቡ እዮም። እዞም ሰባት እዚኦም 23 ሰባት እዮም። ከምቲ ኩሉ ህዝቢ ዝሃድሞ ዘሎ መንእሰያት፣ ገሊኦም ተማህሮ ኣካውንትን ኢንጂነርን ተማህሩ እዮም። ሃዲሞም፣ ሳምሃው ኣብ ሊብያ ኣትዮም፣ ካብ ሊብያ ንኤውሮጳ ክንሰደኩም ኢና ኢሎም ኣብ ራሽያ ሰዲዶሞም፣ ራሽያ ከኣ ተሰኪማ ንዩክሬን ሰዲዳቶም። ኣብ ዩክሬን ቤት ማእሰርትን ጸገምን ረኺቦም ስጋዕ ሕጂ ይሳቐዩ ኣለዉ። UNHCR ምቕባል ኣብያቶም። ካብ ኣነ ዝገልጾ ንሳቶም ባዕሎም መጺኦም ክገልጽዎ እዩ ነይሩ እቲ ሓሳበይ፣ ግን ቴክኒካሊ ፕሮብለም ሓንሳእ ምስ ወጹ ክምለሱ ኣይከኣሉን። ንዝመጽእ ዘሎ ሰንበት ግን ንኣብርሃም ማንጁስ ቁሩብ ዓሚጽና ናይ ፍርቂ ሰዓት ትኸውን፣ ምስኣቶም ክንዘራረብ ኢና። እዚ ክንዘራረብ ኢና ክብል ከለኹ ንኸነዕልል ኢና ኣይኮንኩን ዝብል ዘለኹ። እዞም ሰባት እዚኣቶም ሓገዝ የድልዮም ኣሎ። እዞም ሰባት እዚኣቶም ስፖንሰርሺፕ ይኹን ፋይናንሻል ይኹን ሓገዝ እንታይ ከም ዝሓቱን ኣይፈልጥን። እዚ ከም ዝመጽእ ፍሉጥ እዩ። ንሕና እንተ ደኣ ንሃገር ተቓለስቲ፣ ንሃገር ከነድሕን፣ ደሓን ዝኾነት ነጻነት ኤርትራ፣ ፍትሕን ሕግን ዘለዋ ኤርትራ ክንፈጥር ንደሊ ኮይንና፣ ነቶም ምሳና ኣብ ቅድሜና ዘለዉ ጸጊሞም ዘለዉ እግሪ መንገዳ እንዳተማልኣናዮም ኢና ክንከይድ ዘለና ማለት እዩ። ስፖንሰር ክግበር ከኣል ድዩ? ከኣል። ዘይከኣል ኣይኮነን። ፋይናንሻል ሓገዝ ክግበረሎም ከኣል፣ ዘይከኣል ኣይኮነን። ብኸመይ ኣብኦም ከም ዝበጽሕ ኣይንፈልጥን። ስለዚ ሲ እዚ እውን ሓሲብናሉ እንተጻሕና ዝበለጸ ይሓይሽ እዩ ማለት እየ። ኣይ ቴንክ ዩ። ኣብርሃም ማንጀስ እውን ኣብ ኖርወይ እንዲኻ ዘለኻ? እወ። ኣብኡ እውን ሓበሬታታት ክደልዩ እዮም፣ ከመይ ጌርካ ናብኡታት ከም ዝእቶ። ምኽንያቱ ዩክሬን UNHCR 40 ቅርሺ ጥራይ ሂባ ካብ ድሕሪ ሕጂ ብዚ ትምጽኡና ኢላቶም። ዩክሬን ከኣ ሓንቲ ድኻ ሃገር ንዓቶም ጨፍሊቓ ሒዛቶም ኣላ ናብኡ። 23 ሰባት እዮም፣ ካብዚኦም ሸውዓተ ደቂ ኣንስትዮ እየን። ሎሚ ክቐርባ ሓሲበ ዝነበርኩ ሓደ ወድን ሓንቲ ጓልን እዮም ነይሮም። ኣትዮም ነይሮም እዮም መጀመርያ፣ ከም ኣጋጣሚ ግን፣ ሓንሳእ ምስ ወደቑ ኣይፈለጥዋን መስለኒ፣ ብኡ ገይሮም ጠፊኦም። ስለዚ ናይ ኩላና ሓገዝ ሓበሬታ፣ ዝዓበየ ሓበሬታ እያ፣ ከመይ ገይሮም ካብ ዩክሬን ክወጹ ክእሉ። ንሳቶም ንምዕራባዊ ጀርመን ኣርባዕተ ሰባት ከይዶም ነይሮም እዮም። ኣብ ጀርመን ከኣ ኣሲራ ንዩክሬን መሊሳቶም እያ። ብዙሕ ጸገማት ዘጋጥሞም ስለ ዘለዉ፣ እቲ ጸገም ናይ ህዝቢ ኤርትራ ናህና ጸገም እዩ። ጸገም ናይ ወዲ ሓቦይ፣ ናይ ወዲ ሓትነይ፣ ወዲ ኣኮይ ዘይኮነ፣ ጸገም ናይ ሓፋሽ ህዝቢ ኤርትራ ናይ ኩላህና ጸገም እዩ። ኩላህና ከኣ ሓቢርና ክንቃለሶ ኣለና። ኣይ ቴንክ ዩ። ቴንክ ዩ ኣብርሃም ማንጁስ። ወዚ እንታይ ገብረ? እታ ክስታይ ግበርለ፣ ሸር ግበረሎም እሞ ህዝብና ተደናጋጻይ እዩ። ስለ ዝደናገጽ ሰብ ነናቱ ርእይቶ፣ ነናቱ ስምዒት ስለ ዘለዎ ክሕግዝ እዩ። ህዝብና ይተሓጋገዝ እዩ። ሸር ጥራይ ግበረሎም፣ ኣድራሽኦም ሂብካ ኣብዚ ይርከብ ኢልካ ሸር ጥራይ ግበረሎም። ህዝብና ተደናጋጻይ እዩ። እወ፣ ሕጂ እንታይ እዩ መሲልካ ኣነ ከምኡ ንኸይገብር ዝኽልክለኒ፣ ብመጀመርያ ንሶም እቲ ጸገሞም ባዕሎም ንህዝቢ ከምፁ ከስምዕዎ ኣለዎም። ስለ ዝወደቐ ስለ ዘይኣተዉ እየ ሕጂ ዝዛረብ ዘለኹ እምበር ዝመጽእ ዘሎ ሰንበት ከቕርቦም እየ። እቲ ሽግሮም ባዕሎም ብኸመይ ክበጽሖም ዘኽእል ኩሉ ብሳቶም እዮም ባዕሎም ክሕብሩና ዝኽእሉ። ካብኡ ኩላህና ካባይ ጀሚርካ ንተሓባበሮም። ኣለኻ ደምሳይ? እወ፣ እወ። ኦኬ። ኦራይት። ቴንክ ዩ ኣብርሃም። ጽቡቕ ምሸት። ንመጽእ ዘሎ ሰሙን ንራኸበና።